ኣብዚኣ ከነዕርፍ ኢና። ሕጂ ሰዓትን ፈረቓን ጌርካ ኣለኻ። ዝድውሉ ሰባት ኣለዉ። እወ፣ እወ፣ ዕረፍ። ኣብ ላይን ኣቲኻ ዘለኻ መን ክብል? ሃሎ፣ ኣብ ላይን ኣቲኻ ዘለኻ? ክቡራን ሰማዕትና፣ እዚ ሕጂ ትሰምዕዎ ዘለኹም ታሪኽ፣ እዚ ሕጂ ሓርበኛታት ኢልና ንምክሓሎምን ንፍክረሎምን ዘለና ኣሕዋት ናይ 50፣ ናይ 60፣ ናይ 70 ተጋደልቲ ዝገበርዎ ፍርያት ኢና ንዛረብ ዘለና። እዚኣቶም ልቦም መሊኦም ሞት ከይፈርሑ፣ ከምዚ ሕጂ ዘዘንትወልና ዘሎ፣ ሃይ፣ ኣብ ላይን ዘለኻ መን ክብል? ተስፋልደት ይበሃል። ሃይ፣ ሓንሳእ ጸበይን ተስፋልደት። ኣብ ላይን ዘለኻ መን ክብል? ሕጂ ዘእተኹ ካብ ላይን፣ ፕሊስ። ሄሎ። ኦኬ። ተስፋልደት፣ ጎ ሄድ። ካበይ ኢኻ ትድውል ዘለኻ ተስፋልደት? ካብ ካሊፎርኒያ። ኦኬ። ድምፅኻ ቁሩብ ዓው ኣብላ። ጎ ሄድ። ሕቶ ድዩ ርእይቶ ዘለካ? ሕቶ እንተኾይኑ ቁሩብ ኣጽብብ ኣቢልካ፣ ርእይቶ እንተኾይኑ ኸዓ ከምኡ ኣጽብብ ኣቢልካ፣ ግዜ መታን ክንቁጥብ። ናተይ ሕቶ ኣይኮነ፣ ርእይቶ እውን ኣይኮነን። ነዚ ሓወይ ክዛረቦ ዝጸንሐ ብጣዕሚ ዘኽብሮ፣ በቲ ናቱ ዝሓለፎ ጉዕዞ ክዛረብ እንከሎ፣ ኣነ እውን ኣብ ገለገለ ይራኸብ ነይረ፣ እቲ ታሪኽ ጉዕዞ ማለት እዩ፣ ምስቲ ንሱ ዝብሎ ዝነበረ። ኣብኡ ኣተኲረ ክዛረብ፣ ከምዚ ኸዓ፣ በዚ ኸዓ ከምዚ ነይሩ ክብል እንተ ደኣ ኮይነ፣ ናዝ፣ የቐንየልና። እዚ ከምዚ ዝኣመሰለ ተእንግዶ ዘለኻ፣ ግን እዚ ሓወይ ዘቕርቦ ዘሎ በቲ ናቱ ዘበሎ፣ ግን ኣብ ሓያለ ኣብቲ ንሱ ዝብሎ ዘሎ፣ ኣነ እውን ይራኸብ፣ ይራጸም ይኹንኩስ ይራኸብ እየ። ወሰኽኩሉ ግን ነዊሕ ስለ ዝኾነ ደሓን ጽቡቕ ይኸይድ ኣሎ። All right. Thank you፣ ተስፋልደት። Thank you፣ ተስፍሽ። ኣብ ላይን ዘለኻ ሕጂ ከሰምዓኒ ኣለኻ ዲኻ? መርሓባ ካፖ፣ ከማል እየ። ኦ፣ ካፖ ደ ካፒ። ሃየ። መርሓባ፣ መርሓባ። ከመይ ኣለኹም? ከመይ ቀኒኹም? ከማል ኢብራሂም፣ go ahead. ግርማይ በኹረ፣ ስድራ ቤትካን ኩልኻን፣ ግርማይ በኹረ፣ ስድራኻን ኩልኻን ጽቡቕ ክትህሉ ተስፋ ይገብር። ካብዚ ዘሎ መርሓባ፣ ጽቡቕ። Thank you. ግን ኣነ ቁሩብ መብርሂታት እየ ክህብ ደልየ። ግርማይ በኹረ ሲ ንሓወይ ነብርሃ በኹረ ዘይፈለጥካዮ ሲ ተቐይመልካ ኣለኹ። ኣይትቀየመሉ። ነብርሃ በኹረ ኣነ ፈልጦ እየ። ይበል። ኣሰይ። Thank you. ኮንተሚ ካሎስ ፊ ሲነማ ኢምፔሮ ይሰርሕ ነይሩ። በቃ፣ እሳ ስርሑ። ፍሉጥ ቲፎዞ ሓማሴን እዩ። እሱ ዘይኮነ ወዲ ጊለ ፍሉጥ ቲፎዞ ሓማሴን እዩ። ወዲ ስእላይ ወዲ ጊለ ፈልጦ እየ። ጎነጽ ፍሉጥ ቲፎዞ ሓማሴን እዩ። ግድብልካን ንሕና ንፈልጦም ኢና ማለት ናዝካ ረሲዕዎም እዩ ዝኸውን እምበር፣ እዚኦም ፍሉጣት ደቂ ኣስመራ እዮም ክብለካ ደልየ። ኩሎም እሞ እዚኦም ጽዋዕካዮም በዓል ወዲ ጊለ እኮ ተባእስትን ተሃረምትን እዮም ነይሮም። እንታይ ደልየ ቀርቦም? ኣባኣሲ እዮም ነይሮም ከማል እዚኣቶም። ፖይንት ፎር ሓደ ዝዓበየ ቴክኒካል ስኩል ኣብ ኢስት ኣፍሪካ ዝነበረ ኣሜሪካውያን ዝተኸልዎ እዩ። እቶም ኣብ ዓሰብ ዝተኸሉ ቴክኒሻናት ኩሎም ኣብ ፖይንት ፎር ተማሃሪኦም ኢሉ ጠቒስዋ ነይሩ። ኣብ ዓሰብ ራፋይነሪ ጥራሕ ዘይኮነስ ኣብ ኢትዮጵያን ኤርላይን ነይሮም፣ ኣብ ሰሜን ቶባጽዕ ነይሮም፣ ኣብ ሃይወይ ነይሮም፣ ኣብ ኢትዮ ሰሜንት ድሬዳዋ ነይሮም፣ ኣብ ኮቶን ፋብሪካ ሽኮር ፋብሪካ ድሬዳዋ ነይሮም፣ ሽኮር ፋብሪካ ኣዲስ ኣበባ ነይሮም፣ ኣብ ኩሉ ነይሮም እዮም። እዚኦም ከኣ እቶም ንኾርዓሎም ቴክኒሻናት ብዙሕ ትካላት ኣብ ኤርትራን ኣብ ኢትዮጵያን ዝተኸሉ እዮም። ስለዚ ከምዚ ጌርና ቁሩብ ኣስፍሕ እንተበልናዮ ጽቡቕ እዩ። ብዛዕባ ናይ ሳራ ይግዛው ጽቡቕ ኣለኻ። ሓፍቱ ንጠላሃን ይግዛው፣ ሳራ ይግዛው ሰይቲ ልኡል መኮነን እያ። እሱ ጥራሕ ዘይኮነ ሜጀር ጀነራል ጥላሁን ይግዛው ናይ ካልኣይ ክፍለ ጦር ኣዛዚ ኣስመራ ዝነበረ እውን ሓዋ እዩ። እወ፣ እወ። እቲ ሓደ ዘኪርኩሞ ነበርኩም ሽዋ ዳቦ ቤት በላይ ተኽሉ ሓዊ ቢሆን ተኽሉ እዩ። ቢሆን ተኽሉ ዓርክቦ እዩ። እሱ ኸዓ ሓደ ትባዕ ኤርትራዊ እዩ ነይሩ። እዚአን ክምልኣልኩም ደልየ፣ ደሓር ሕቶታት ናይ ስነ ጽሑፍ ምስ ኣተና ደጊመ ኸዓ ኣትየ። የቐንየለይ ወዲ በኹረ፣ የቐንየለይ ናዝ። Thank you, thank you ከማል። Thank you, thank you. እቲ ንሃርፈካ እንድዩ፣ ኣነ ናዝ ኩሉ ሳዕ ከምኡ ብለ። ኣንታ ከም በዓል ከማል ርጡባት። ናይ ንብሓቂ ማለት ሕጂ ደሓን እንታይ ከይመስል። Thank you. ኦኬ፣ ናይ ከማል ኦን ዲማንድ እዩ ዘሎ። ድሕሬኻ ከማል እዩ ክመጽእ። ክቡራን ሰማዕትና፣ ከማል ትሽዓተ ግዜ፣ ትሽዓተ መድረኽ፣ ትሽዓተ ሰንበት ኢንተርቪው ዝገበሮ ኣብ ስኒትና ኣሎ። ንዕኡም ክትሰምዕዎ ትኽእሉ ኢኹም። ኦኬ፣ ኣብ ላይን ዘለኻ መን ክብል? እምነቱ እየ፣ ናዝ። እምነቱ ተስፋይ? እምነቱ ተስፋይ ካብ ሃገር ኖርወይ። ዋው፣ ከመይ ኣለኻ? ገረም፣ ገረም፣ ጽቡቕ ኣለኹ። ከመይ ትኸውን? ጽቡቕ፣ ጽቡቕ። ድምጽኻ ቁሩብ ትሒታ ኣላ። ትሒታ ደላ? ኦኬ፣ ኦኬ፣ ሕጂ እኳ ገይሸ እየ ዘለኹ፣ ግን እዛ ናይ ግርማይ ቦኽረ። ክሰምዓ ጸኒሐ ነይረ። እወ፣ ግርማይ ቦኽረ። እወ፣ ኣሜዚንግ ዝኾነ ሜሞሪ እዩ ዘለዎ፣ በቃ፣ ቨሪ ዲቴይልድ። ኣብዛ ናይ መልኣከ ተኽለ እውን ኣጸቢቑ ገሪሙኒ እዩ። ኣጸቢቑ ዲቴይልስ ከይገደፈ እዩ ጽሒፉ ዘሎ። ስለዚ ጥራሕ ንግርማይ ኣሳልጦ ክረክብ ትምኒተይ ክገልጸሉ፣ ስለምንታይ ዝገብሮ ዘሎ፣ ሕጂ ክሳዕ ሕጂ ሰለስተ መጽሓፍቲ ጽሒፉ ኣሎ፣ ሰኒዱ ኣሎ። እዚ ድማ ናይ ብሓቂ ዘተባብዕ እዩ። ስለምንታይ እዞም ጀጋኑና ተረሲዖም ድዮም ዘለዉ? ተረሲዖም ጥራሕ ዘይኮነስ ተጠሊሞም ተበልና እውን እዚ ጌጋ ኣይኮነን። ኣይኮነን። እወ። ስለዚ ኣነ እውን ርእሰይ እውን ኣብኡታት ኣድሂበ ኣብኡታት እሳተፍ ስለ ዘለኹ፣ ናይ ግርማይ፣ ከም በዓል ግርማይ ዝኣመሰሉ ካልኦት ድማ ኣብቲ ጉዳይ ተዋፊሮም ክርኢ ከለኹ፣ ንዓይ ኣጸቢቑ መተባብዕን ተስፋ ዝህብን እዩ ኮይኑኒ ዘሎ። ስለዚ ኪፕ ኢት ኣፕ ግርማይ፣ ታንክ ዩ፣ ኢለ እምነቱ። ኣብ ኣትየኩም ዘለኹ። ራይት። በላ። ታንክ ዩ፣ እምነቱ። ራይት፣ ያ። ኦኬ፣ ራይት። ኦኬ። ቻው። ድሕሪ ዕድል እዩ። 88፣ ሃበኒ። 50። ሕራይ፣ ጎ ሄድ። እምነቱ ተስፋይ፣ ዋይ፣ እንኳዕ ንስኻ ከማን ኣለለኻዮ፣ ጽቡቕ። እምነቱ ተስፋይ ማለት ንነዊሕ ዓመታት ዳርጋ ክበሃል ይከኣል እዩ። ኣብ ዌብሳይት ናቱ፣ ኣብ ግሎብ፣ እንታይ ዝበሃል ናቱ፣ ፌስቡክ ዶ ንብሎ ወይ ዌብሳይት፣ ኣብኡ ናይ ብዙሓት ታሪኽ ኤርትራውያን፣ ናይ ጥንቲ ኤርትራውያን ጀጋኑ ሓርበኛታት ናይ ብዙሓት ታሪኽ እዩ። ክሳብ 20 ዝኾኑ፣ 30 ዝኸውን እዩ ጽሒፉ ዘሎ። ግን ኣብዚ ቀረባ እዋን ብዙሕ ሰብ ፕሬሸር ገይሩሉ፣ ኣብ ዌብሳይት ጥራሕ ዝኸውን ንምንታይ እዩ? በጃኻ እባ ናይዞም ጀጋኑና ኣብ መጽሓፍቲ ሰንዶ ኢሎሞ። ቅድሚ ቁሩብ ዓመታት ነታ ናይ ቦኽሪ መጽሓፍ ጀሚርዋ፣ ናይ ጠበቓ ጸጋይ እያሱ። ጽቡቕቲ ወጽያ፣ ብጣዕሚ ከመይ ዝመሰለት ወርቂ፣ ደገርም እዩ። ከምዚ ናትና ጸሓፊ ጥራሕ ከይመስለኩም፣ ግን ኣነ ሕናሲ እዚ ጽጽዋይ ዝነግረኩም ዘለኹ እዩ ናተይ መጽሓፍ። ሕራይ። ማለት ከምኡ ጥራሕ እዩ። ንሱ ግን ዓብዪ ሪሰርች ገይሩ እዩ ዝጽሕፎ። ጽቡቕ። ካበይ ከም ዝረኽቦ ዶኩመንትታት ደገርም እዩ። ኣብ ናይ ጸጋይ እያሱ ንኣብነት ብዙሕ ደብዳቤታት ናይ ኣቦይ ወልደኣብ ወልደማርያምሲ ኮረስፖንደንስ ዝጽሕፍዎ ዝነበሩ ምስ ጸጋይ እያሱ ይኹን ካልእ ካበይ ረኺብዎ፣ እዚ እዩ ደሐጉሰካ። ሕጂ ብድሕሪኡ መጽየን ዘለዋ መጽሓፍቲ ኩለን ኣርባዕተ ሓሙሽተ ብዝሓጻር እዋን ወጽየን ኣለዋ እየን። ኦረዲ ናብ ፕሪንቲንግ ኣትየን። ገና ክንድኡ ዝኸውን ኣብ ፕሪንቲንግ ሓንሳእ ዝመጽእ ኣሎ። ጠጠው ከብለካ እየ፣ ነዊሕ ኣይትኽድ በዚኣቶም፣ ምኽንያቱ ሰብ ሓቱ ኣለዉ። ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ መን ክብል ፕሊስ? ኣብ ላይን የእትየካ ዘለኹ። ኦኬ፣ ደውል መሊስካ። 88.1 ድምፂ ኤርትራ እዩ። ከምቲ ኣቐዲመ ማማ ሚያ። ኣብ ላይን ኣቲኻ ዘለኻ መን ክብል? ኣብ ላይን ኣቲኻ ዘለኻ ፕሊስ። ስማዕ ኣለኻን? ሕጂ ኸ ትሰምዓኒ ዘለኻ? ካልኣይ ግዜ ዝፍቀድ ተደኣ ኮይኑ ኣትየ ዘለኹ ተስፋ ልደት እዩ። ተስፋ ልደት ኢኻ፣ ሕራይ። Go ahead. ኣብዚ ናይ ቦኽሪላ ዝብሎ ዘሎ ብዙሕ እንድዩ ተናኺፉ። ንሱ ኸኣ ብዕድመ ይኹን ኣብቲ መድረኻት ካብ ቤት ትምህርቲ ኣትሒዙ ናብ ቀዳማይ ደረጃ፣ ካልኣይ ደረጃ፣ ኣብ ዩኒቨርሲቲ ከመይ ገይሩ ከም ተሳተፈ ዝትንትኖ ሓበራዊ ንኩላህና ትንከፍ እዩ። ግን ኣብ ምንታይ፣ በቲ ናቱ፣ በቲ ናትካ ትብሎ ዘለኻ በኹሪለ ኣጋጣሚ ትገልጾ ዘለኻ ዝገርመኒ እዩ። ኣብ ገለገለ እዚ ማው ይብል ኣነ። ምኽንያቱ፣ ንኣብነት፣ ንታረቀ በራኺ፣ ታረቀ ኢልካ እታ ሽም ኣቦኡ እኳ ኣይትንከፍካያን፣ ታረቀ በራኺ። ሓቅኻ፣ ታረቀ በራኺ፣ የስ። እወ፣ ኣቢልካ፣ he's my፣ እንታይ እሞ ክብለካ፣ ክሳብ ሕጂ ኣሎ፣ ኣይዓረፈን፣ ግን፣ he's፣ ኣሎ ብህይወቱ፣ እወ። ብህይወቱ ኣሎ፣ ግን ኣብ ክሳይ ዘሎ፣ እታ ክብርቲ ንዕኡ ትከናኸኖ ዘላ፣ ክዛረበኒ ስለ ዘይክእል እምበር፣ ኣበይ ዓዲ ኣሎ ሕጂ ታረቀ በራኺ? ኣብ ጀርመን፣ ኣብ ጀርመን። ኣብ ጀርመን። ኣብ ጀርመን እዩ። ጽቡቕ። እወ፣ ኣብ ክዛረብ ኣይክእልን እዩ፣ ስትሮክ ኣለዎ። ሓደ ካብቶም ህቡባት ጀጋኑ ዝነበረ፣ ብሓንሳብ ከዓ ሰሪሕና ኢና ምስኡ። ሕጂ ንዑ ተንኪፍካለይ፣ ዳርጋ እንታይ እሞ ክብለካ ክነብዕ እየ። ሓቅኻ። ምኽንያቱ ክዛረበኒ ኣይክእልን እዩ፣ ግን እታ ትከላኸለሉ፣ እቲ ትከናኸኖ ዘላ ገለገለ ትብለኒ። እወ። ሕጂ ንሱ ኣበርክቱ ካብቶም ህቡባት ፈዳይን ዝነበሩ እዩ። ኣብ ሜዳ እውን ምስ መረጽናዮ ብሓንሳብ ኣብቲ ካልኣይ ሃገራዊ ጉባኤና መሪጽናዮ። እወ፣ እወ። ቀጺልዎ ከዓኒ፣ ምሳይ ከዓኒ ሜዳ ከዓኒ ተሳቲፍና ብሓንሳብ ማዕረ ማዕረ ኣብቲ ናይ መጨረሻ ናይ ጀብሃ ክሮስሮድ ትኸዶ ዝነበረት ጀብሃ እውን፣ ብደረጃ ናይ መዝነት፣ ብደረጃ ናቱ ክስታይ እውን ከም ነይርና ኢና። ምስኡ ኣብኡ ከዓ እንተ ደኣ ኣትየ ክገፍሓኒ መፅሓፍ ሙሉእ እዩ። ዝኾነ ኮይኑ፣ ንሱ ኢልካ ተንኪፍካያ ነይርካ ንዕኡ ንምባል። እወ። ድሓር ከዓ እንታይ ኢልካ መስለካ ኣብ መንጎኡ ክትስለፍ ከለኻ ሲ ጀብሃ ወይ ሻዕብያ ኣይትቐበልን እያ ገለ ኢልካ ተዛሪብካ ነይርካ። እወ። ብጣዕሚ ስሒቐ ገለ ነው። ሓደ ኣብ ሜዳ ከለኹ ኣነ፣ ኣብ ጀብሃ ከለኹ ማለት እዩ። ኦኬ። ላይቭ ደብዳቤ ኣብቲ ኣነ ዝነበረኒ ናይ ስራሕ እጃም፣ ልክዕ ብበዓል ዓብደላ ኢድሪስ ዝተፈረመ ጽሑፍ ናባይ መጺኡ፣ ካብ ሕጂ ንድሕሪት ዝመጹ ናብ ሜዳ ወይ ዓዶም ክምለሱ ኣለዎም ወይ ከዓ ንሱዳን ሕልፍዎም ትብል መጺኣትኒ ነይራ ደብዳቤ ማለት እዩ። እሳ ኣጋጢማትና ማለት እዩ። እወ፣ እዚ እቲ ክፍሊ ታዕሊም ተዓጽዩ ስለ ዝነበረ እዩ ሰብ በዚሖም። ክፍሊ ታዕሊም ተዓጽዩ እንተይነበርካ ነቲ ፖለቲካ ጽንሐና። እወ። ሕጂ ኣብ ከምኡ ኣብ ባክፓክ ናተይ ከሎ ካብ ኣዲስ ኣበባ፣ እወ። ገርመኩም፣ ካብ ኣዲስ ኣበባ ንሜዳ ክስለፉ ዝመጹ እሞ ኸዓ ኣታሊሎም፣ እቲ ሽዑ ትብሎ ዘለኻ ናይ ደርጊ ናይ ተምሃሮ እንታይ እዮም ዝብልዎ? ዘመቻ እድገት በህብረት። ዘመቻ። እወ። ኣሜዚንግ፣ ዘገርም እየ ዝብለካ ዘለኹ፣ ዘገርም። ንዘመቻ ተባሂሎም ካብ ኣዲስ ኣበባ መኪና ተኻርዮም፣ ዘን ፒክኣፕ እንብለን። እወ። ኦኬ? እወ። ተኻርዮም ንዘመቻ ኢና ንኸይድ ዘለና ኢሎም ካብ ኣዲስ ኣበባ ተበጊሶም። ያ። እወ። ብትግራይ፣ እዚ ኣድያቦ ገይሮም ንዘመቻ ኢና እንዳበሉ ንሜዳ ክስለፉ እኮ እዮም። ያ። ልክዕ። ተረዲእካ ኣላ? ኣታሊሎም። እወ። እወ። ኣብ ጋሽ ባርካ፣ ኣብ ባድመ በፂሖም፣ ካብ ባድመ ኣሕሊፎሞም። ንተኾምቢያ ምስ በፅሑ ኣብኡ ገለ ንሕና፣ ልኡኻት ወገለ ዳንጀር ናቶም ጌጋ ክተሓዙ እዮም ክኣትዉ እዮም ምስ ተባሃለ ናባና ነጊሮምና፣ ሕብዎም፣ ኣውፅዎም ካብቲ ከተማ ኣቢልናዮም ኣውፂእናዮም። ሓንቲ ጓል ዘላቶም እያ፣ ሓንቲ ጓል ኣንስተይቲ ኣብዚ ናይ ፍሬንች ኮሌጅ ትምሃር ማለት እያ። ኦኬ። ኦኬ። ኣብ ፍሬንች ኮሌጅ ትመሃር እያ ነይራ። ደን ኣውፅኦሞም መፂኦም ናባይ ክብለካ ከለኹ ናብ ጉጅለና ማለት እዩ። ኣነ ዘለኹላ ጉጅለ ማለት እያ። ኦኬ። ሕጂ ኣብኡ እንታይ ደኣ ኮንኩም ክስለፉ ደልዮም? ሕጂ እቲ ትእዛዝ ነይሩ፣ ወይ ዓዶም ምለስዎም ወይ ከዓ ሱዳን ሕለፍዎም ትብል እዩ ነይሩ። ዋው። ዋ! እንታይ ገብሮም ኢና እዚኣቶም? ኣነ ዓቕልና ጸቢብና እንታይ ኢና ክንገብሮም? ሱዳን ክንሰዶም ኣይንኽእልን። ዓዶም ክምለሱ ይክእሉን እዮም። What do we have to do? ኣብኡ ክኣቱ ይደልን እየ። ደን ምስቶም ዘለውና ሕሉቕትና ቢልና ገለን ገለን ቢልና። ኤኒወይ፣ ንሳቶም ከዓ እንታይ መሲልዎም ኣብቲ እዋንቲ፣ ዝቐረበት ይመሲልዎም ኣብቲ እዋንቲ፣ እቲ ገድልስ ነፃ ትወፅእ ኤርትራዊ ገለ መሲልዎም። ኤኒወይ፣ ሃው ኣብኡ ዲቴይል ከብለኩም ተዘራሪብና ምስቶም ዝነበሩ፣ ደሓን እምበኣር ስደዱልና ተባሂሎም ከም ስፔሻል ኬዝ፣ ስፔሻል ኢሹ ማለት እዩ። ንዓታቶም ንሱዳን ከይሰደድናዮም ወይ ንዓዱ ከይተመለሱ ኣምፅኦም ተባሂሉ ተሰሊፎም። ሽዑ ኣብቲ ኮማንድ ፖስት ዝነበረሉ ናብ ርብዳ ናዮም ማለት እዩ። ሕጂ ካሊእ ብዛዕባ እታ ትእዛዝ እቲኣ ትብልካ ብወረ ወረ ዘይኮነስ ብትእዛዝ ብልክዕ ፎርማል፣ ኦኬ፣ ተጋደልቲ መሊኣ ስለ ዝኾነት ጀብሃ ዝበሃል ኣብቲ እዋንቲ ኣብ ርብዳ ክሳብ 7,000 ዝኾኑ ተዓለምቲ ነይሮም እዮም። ኢናፍ ተባሂሉለይ እዩ ሽዑ ክስታይ ኣቢሉ። ሕጂ እንታይ ማለት እዩ? ትትንክፎ ስለ ዘለኻ እቲ ነገር፣ ኣነ እውን ክዛረበሉ እንተ ደኣ ኮይነ፣ ክገፍሓኒ ስለ ዝኽእል ደኣ ዝገድፎ ዘለኹ እምበር፣ it is disaster። ተስፋ ልደት እንታይ ኢልካ ነይርካ መስለካ? ናይ ሜዳ ቤት ትምህርቲ ተዓጽዩ ሰብ ስለ ዝበዝሐ ኢለካ ነይረ፣ ኣይኮነን ካሊእ እዩ ትርጉሙ ኢልካ። እንታይ እያ ነይራ ግድታ ትርጉማ? እቲ ተጋዳላይ ምቕባል ዝኣበይሉ ምኽንያት? ኦ፣ ኣብኡ ኣብ ብጣዕሚ ሰፊሕ ኮንትሮቨርሻል እየ፣ ክትኮኑ ስለ ትደሊ ዘለኻ ናት። ደሓን ሕጽር ኣቢልካ ሰመራይዝ ጌርካ ንገረና። መቂራ እንድያ። I'm not gonna say it now. Okay? It's ካልእ issue. It's huge. Okay? ኣብ ካልእ ንሕብረተሰብ ዝፈላሊ ወይ ከዓ ጠንቂ ዝኸውን ክዛረበሉ ይደሊ እየ። ኣነ ኦኬ። ፈልጦ እየ። ክዛረበሉ እንተ ደኣ ኮይነ ብካልእ ኣገባብ እየ ክዛረበሉ። ሕጂ ግን ሰንካም ዝኾነ ነገራት፣ ጠንቃም ዝኾነ ነገራት ኣብኡ ኣትየ ክዛረብ ኣይደልን። ኦራይት፣ ምኽንያቱ ንሕና ሲ፣ መዓስከር መሊኡ እዩ እሞ ተመለሱ ክብሉ እየ ዝሰምዕ ነይረ፣ ብኡ እየ ሓቲተካ ብከምኡ ዝበልኩ። እወ፣ ንሶም እንታይ መስለካ፣ እቶም ናይ ኢኖሰንት እንታይ ዝበሃል መስለካ ከዓኒ፣ they know nothing ዝበሃሉ ኣለዉ። እቲ መብዛሕትኡ ሕብረተሰብ ብምንታይ ዝግለጽ መስለካ? Know nothing። ኦኬ፣ ብግርህን ዘይትፈልጦ ነገራት ስለ ዝኾኑ፣ ኣብቲ ዲቴይል እንድሕር ኣቲኻዮ ግን ብዙሕ ዝተሓናፈጥ ነገራት ስለ ዘሎ፣ ኦኬ፣ ኣብኡ ቀስ ኢልካ ብስርዓት ነዚ ከተዘንትዎ እንተ ደኣ ኮይንካ፣ ከም ተስፋልደት ኮይነ ክዛረበሉ ዘይኮንኩ፣ ብስርዓት ታስክ ፎርስ ወፂዎ፣ ብስርዓት ከዓኒ ከምቲ ካለር ንሕና ዝኾንናሉ፣ እቲ ንሕብረተሰብ ንሕና ካለር ካብ ኩሎም ትሽዓተ ኣዕኑድ ክብሎ ዝደሊ ኣነ፣ ዝተበለ በዚ ታስክ ፎርስ እዚ ዝተጸምቆ ናይ ኩሉ ሰሚዑ ከኣ ከመይ ገይሩ ደኣ እዩ ዝውረ እምበር፣ እንድሕሪ ሕጂ ኣነ ወንጭፈዮ፣ ከምዚ እንተ ደኣ ኢለዮ፣ ማእከብ እዩ ክብልዎ። ኦኬ። ግን እቲ ዝበልካኒ ንስኻ ዘይኮነ ብኸምኡ ይኮነን እየ ዝብለካ ዘለኹ፣ ብኸምኡ። ኦኬ፣ ብድብድብዎ። ሕራይ፣ ሕጂ ቤኻ ዘለኻ ሳን ሆሴ ዲኻ ዝበልካኒ? እወ። ኦኬ፣ ንሓ ሞር ረኽበካ ኢና ድላይ ይኸውን ኩሉ ግዜ። ሞርጎን ሂል እየ ዘለኹ ኣነ። እንታይ ኢልካኒ? ሳን ሆሴ ዘይኮነ ሞርጎን ሂል እየ ዝበሃል ኣብቲ ጎቦ። በዓል ወዲ ካሕሳ ይፈልጥዎ ኾኑ። ኦኬ፣ ተስፋልደት። ሓንቲ፣ ኣሎ፣ ስማዕኒ፣ ናዝ፣ ጸገም የለን፣ ደሓን ንተስፋልደት ባህሊ ብምርኻብ፣ ምሳይ ክትዛረብ ትኽእል ኢኻ፣ ጸገም የለን። ኦኬ። እዚ ደዘንትዎ ዘሎ ነዊሕ ታሪኽ እንድዩ፣ ርእሱ ዝኸኣለ ዓብዪ ታሪኽ እዩ። በዚ ሕጂ ከም መበገሲ ጥራሕ ኢልና ንዛረቦ ዘለና ዝውዳእ እውን ክኸውን ኣይክእልን እዩ። ኦኬ። ተስፋ ልደት ብጣዕሚ የቐንየልና። እቲ ሰፊሕ ርእይቶኻ ኣብ ስነ ጽሑፍ ይኹን ኣብ ኩሉ ተቕርቦ ናዝ ምናልባት ኣይትሪኦ ኔርካ ትኸውን ኢኻ እምበር፣ ኣብ መስከረም.com ቀደም ኣብ ዓወተ ዝወፅእ ነበረ ኣዝዩ ተነባቢ ዝኾነ ጽሑፋት ናቱ እዩ ነይሩ ናይ ተስፋ ኦኬ። ልደት ባህሊ። ኦልራይት። ታንክ ዩ ተስፋ ልደት፣ ክንረኽበካ ኢና ናይ ግድን። ያ። ኣብ ላይን ዘለኻ መን ክብል? ታንክ ዩ ተስፍሽ። ኣብ ላይን ዘለኻ መን ክብል? ቻነል 3 ትሰርሕ የላ እንድያ ኮይና። ሃሎ፣ ኣብ ላይን ዘለኻ መን ክብል? ኣብ ላይን ዘለኻ ሰምዓን ዘለኻ? ኦኬ፣ ደውል ብኻልእ ቻነል እምበኣር። እዚ እምበኣር እቲ ክዛረበሉ ጀሚረ ዝነበርኩ ናይ ትውልዲ 50ን 60ን 70ን ስጋዕ ክንዲ ምንታይ ጅግንነት ከም ዘሕለፉ፣ ሓርነት፣ ነጻነት ኣብ ክንዲ ባርነት ተባሂሉ ከምዚ ሕጂ፣ ግርማይ፣ ቦኾሪላ ዝነግረና ዘሎ ታሪኽ ኮለል ዝበለ 10 ሰዓት ኣዲስ ኣበባ ክመላለስ እዚ ክብል ገሊኣ ብሶማልያ ክትከይድ በሊኣ እኮ እውን፣ ኣብ መንገዲ ወዲቓ ዝተረፈት ኣለያ። እዞም ጀጋኑ እዚኣቶም ከ እዮም ሓርበኛ ኢልና ሕጂ ኮሪዕና ንዛረበሎም ዘለና። ገሊኦም ብህይወቶም ኣለዉ፣ ገሊኦም ከዓ ተሰውኡ ኣለዉ። እቲ መስዋእቶም ከዓ ንዓና የኹርዓና እዩ። ኣብ ላይን ኣቲኻ ዘለኻ ሕጂ ሰማዕን ዘለኻ? ገለ ከፊት እንዲ ናብኡ ኮፍ ኢሉ። ኣብ ላይን ዘለኻ? ስለዚ፣ ኦኬ፣ ጅንስ እዚ ዝኸውን። ኣብ ላይን ዘለኻ መን ክብል? ኣነ ተኽለ። ስማዕኒ፣ እታ ቴሌፎንካ እያ ተበላሽያ ዘላ። እወ፣ ላይን፣ እወ፣ ርእያ ኣለኹ፣ እታ ናምበር። እታ ላይን ተበላሽያ ኣላ። እንታይ እያ ክብለካ ደልየ ግን፣ ጽቡቕ እታ ኣለኻ፣ ምኽሪ እታ ናምበር 2 ተበላሽያ ኣላ። ትውልዕ ኦኬ፣ ትነግረኒ እያ፣ ትድውል ከም ዘለኻ ግን ሰምዓኒ የለኻን። ያ፣ ርእየ። ኣነ ሰምዓካ እየ፣ ንስኻ ግን ንዓይ ኣይሰምዓንን። ኤኒሃው፣ ናይቲ ተስፋ ልደት ባህልቢ ዝበልካዮ ቅድሚ ሕጂ ኣብ ኦንላይን ጽቡቕ ይጽሕፍ ነይሩ፣ ግን ድሕሪኡ ጠፊኡ። ንሱ ሓደ መዓልቲ ተተምጾ፣ እዝከረካ ድዩ ናብ ሓደ ግዜ ኣርባዕተ ሰብ ካብ ናይ ዶብ ናይ ባድመ ናይ ገለ ኢልካ ኣምጺኻዮም ነርካ፣ ትዝክራ ዲኻ? ኣርባዕተ በዓል ገብሩ፣ በዓል ገብሩ። እወ፣ እወ፣ በዓል እወ። ግርማይ፣ እወ። ሰብ ሓደ ካብቶም ድሕሪኡ ሰብ ሓቲተ ከም ዝኸብኩ ተስፋ ልደት ኣብኡ ዓቢ እጃም ከም ዝነበሮ እየ ዝፈልጥ። እቲ ናቱ ኣርቲክል ዝጽሕፎ ነበረ ብጣዕሚ ኢንተረስቲንግ እዩ። ግን ሕጂ ኣብቲ ፖለቲካ ከይኣተና እዛ ተስፋ ልደት ዝበላ፣ ፖለቲሻን ስለ ዝኾነ ከም ድላይ ክዛረብ ኣይክእልን እዩ። ኣነ ግን ክነግረካ ንምንታይ ጀብሃ ትቆጽር ነይራ እንድሕር ኢልካኒ እቲ ናይ እዚ፣ ከምታ ዘላታ እያ ክነግረካ። እቶም ደቂ ከበሳ ብብዝሒ ይኣትዉ ስለ ዝነበሩ፣ እቶም ናይ ቀደም ተጋደልቲ ዝነበሩ ድማ በቶም ናይ ደቂ ከበሳ ይጉበጡ ስለ ዝነበሩ ብኸምኡ ምኽንያት እዮም ጠጠው ከብልዎ ክኢሎም። እዚኣ ክብለካ ክእል። ዳሕራይ ዝቆጸሩ ከማን ሻዕብያ ብዝያዳ ክትቆጽር ምስ ጀመረት ኮምፒቲሽን ስለ ዝነበሮ ከይፈተው ካልኣይ ግዜ ክወስዱ ጀሚሮም። እዚኣ ወደሓንካ፣ እዚኣ እታ እዚኣ ጽቡቕ መግለጺ። ፖለቲካሊ ኢንኮሬክት ዝበሃል እያ እዚኣ ንብለካ። ታንክ ዩ ተኽለ። ወልካም። ባይ። 88.1 ድምፂ ኤሪትራ። እዚኦም እዮም እቶም ሓርበኛታት ንብሎም። ሓደ ካብኣቶም ከዓ ንህሊ ጅግና ቦኽሪላ ግርማይ ካሕሳይ ቦኽረ ዝበሃል። ስጋዕ እዛ ሙዚቃ እዚኣ ንውድእ ወይ ከዓ ነቋርፃ፣ ቴሌፎን እንተ ደኣ ደዊልኩም ክንቅበለኩም ንኽእል ኢና። 902-494-2487። ላይን ኣብዚኣ ትሰርሕ የላን። ሰምዓኒ ትህሉኻ፣ ኣነ ግን ኣስማዓካ ኣለኹን። ሄሎ። ኦኬ፣ ሄሎ፣ መርሓባ። መርሓባ፣ መርሓባ። እዚኣ ድምፂ ናይ ዓሊ ዓንተር እያ ተጥዕም ዘላ። እወ፣ እወ፣ ኣቡበከር ዓሊ ዓንተር፣ ከመይ ኣለኻ ዝዓርከይ? ከመይ፣ ከመይ? ደሓን ዶ? ኣማን ዶ? ኣማን። እወ፣ ኣብ መንገዲ ስለ ዝነበርኩ ኣይኣተኹን። ሕጂ መጨረሻ እየ ሰሚዐ። ሰሚዐያ። እወ። ኣትዮ ማለት እየ ኣብ መጨረሻ። ዝኾነ ኮይኑ ዝሰማዕክዎ ስለ ዘይብለይ ብዙሕ ክዛረብ ሄሎ። ኣይክእልን። ሕራይ፣ ሰምዓካ ኣለኹ። ሓንሳእ ጽንሓኒ፣ ሃሎ ትብል ዘለኻ። ኣለኹ ዶ? እወ፣ ተጸበየኒ ሓንሳእ። ቅድሚኻ ዝኣተወ ሰብ ስለ ዘሎ። ጎሄድ ዓሊ ዓንተር። እወ፣ ሕጂ ግን ኣነ ሰላም ክብል መፅአ ንግርማይ ቦኽረ፣ ኣርበኛ ግርማይ ቦኽረ። ናይ ብሓቂ ገለ ነገር ከም ዘይጉድል፣ ከም ዘይሓልፎ ስለ ዝፈልጥ፣ ትጉህን ንጹህን ተቓላሳይ ስለ ዝኾነ፣ በርትዕ ንኽብሎ እየ ኣትየ ዘለኹ። እንተኾነ ግን ሕጂ ኣብ መጨረሻ ዝሰማዕክዋ ማለት እዩ፣ ሕጂ ክኣቱ ከለኹ ተኽለ ክዛረብ ጸኒሑ። ሕጂ ቅድሚ ተኽለ ከዓ ተስፋልደት፣ ተስፋልደት ኣብ መጨረሻ እየ ሰሚዐዮ። ክዛረብ ኣይደለኹ እውን ኢሉ ተስፋልደት። ዝኾነ ኮይኑ ናይ ልባማት ገይሩ ማለት እዩ። ተኽለ ግን ደቂ ከበሳ ከይዕብልሉ ዶ ከምዚ ስለ ዝኾነ፣ ከም ዝኾነ ክትኩሶ እየ ኣነ ኢሉ ተዛሪቡ ማለት እዩ። እዚ ኩሉ ሰብ ዝዛረቦ እዩ ተዛሪቡ ዓሊ ዓንተር። መረጋገፂ ኣለዎ ተኽለ? ደቂ ከበሳ ንኸይዕብልሉ ተባሂሉ። ዓሊ ዓንተር፣ ሓንሳ ኣብዛ ጦብ። እዚ ኩሉ ሰብ ዝዛረቦ ዘረባ እዩ ተኽለ ተዛሪቡ። ሓድሽ ነገር ኣይኮነን። ላ መረጋገፂ እንታይ ኣለዎ ማለት እየ? እቲ መረጋገፂ ክህሉ ኣይክእልን፣ ግን ኣብቲ ግዜ እቲ እቶም ዝበዝሑ ደቂ መታሕት እዮም ነይሮም። ካብ 74 75 ንንዮ ግን፣ ደቂ ከበሳ ብጅምላ ክኣትዎም ከለዉ ዘየሰንብዶም ኣይኮነን። ኩልና እኮ ደቂ ከበሳ ኢና ናዚ። እወ፣ ግን እቶም ትግርኛ ዝዛረቡ ማለት እዩ። ኣብኡ ስለ ዝነበርና ሓንሳብ ዳ ዝሓወይ፣ ኣብኡ ስለ ዝነበርና ከዓኒ ኣብ ማእኸል መዓስከራት ስለ ዝነበርና ልክዕ ክጅመር ከሎ እቶም ደቂ መታሕት ጀሚሮሞ፣ ግን ካብ 73 74 ደቂ ከበሳ ከዓ ኣይወሓድናን ማለት እዩ። እወ። 74 75 ከዓ ደቂ ከበሳ ማሻላ ኩሉ ብምሉእ ኣትይዎ ተሓጒስና፣ ዝተረፈ ኣይነበረን። ግን ዘሐጉስ ዛ እዩ እምበር፣ ዞፊ ኮይኑ ይስማዓና ብናተይ ኣረኣእያ ማለት እዩ። ብናተይ ወገን ደቂ ከበሳ ሃገራውያን እዮም። ክኣትዉ ክቃለሱ ኣለዎም። ነቶም ካልኦት ከመን ከልኪልዎም? ደሓን፣ ኣይደለዩን ክቃለሱ፣ ኣይደለዩን። ኣብ ካልእ ኣይንውሰዳ እዚኣ እታ ዘረባ፣ ዳርጋ ኩሉ ሰብ ዛረበላ ዝነበረ እንድያ። ዛረባ ዘለኹ። መረጋገፂ እንታይ ኣሎ? ዝኾነ ክንዛረብ ከለና እዚ ሰነድ ዘለዎ ክኸውን ኣለዎ። ምክንያቱ ለብዘበን ብዙሕ ዘድላይ ሰብ ይዛረብ ስለ ዘሎ፣ ምስዚ ናይ ጎረባብትና ተረኺቡ ዘሎ ጉዳይ ሓንቲ፣ ኣይ፣ መረድኢ ዘይብሉ፣ መብርሂ ዘይብሉ እንተዘይተዛረብና ሓይሽ ማለት እየ። ኦኬ። ኣይተሓዘለይ፣ ይቐንየለይ። Thank you፣ ዓሊ ዓንተር። ሰላም፣ ሰላም። ጫውጫው ኣይንበል፣ ሰብ ኣለና። ዓሊ ዓንተር ከይወፀ ከሎ እሞ ዕድል ሃበኒ ንእሽተይ። ሕራይ። ኣለኹ። ዓሊ ዓንተር፣ ኣጆኻ፣ ቅሰን። ኣብ ታሪኽ ኣነ ድፈልጦን ድዛረቦን እዚ ዓይነት እዚ ዘረባ እዚ ሓደ ካብቲ ኣብ እዝነይ እውን ደይኣቱ እዩ። ኣጊደ ክነግረካ፣ ደጋፊ ናይቲ ወይ ጸላኢ ኮይነ ዘይኮነ፣ ትርጉም የብሉን። ኣብዚ ነዘንትዎ ዘለና ቦታ የብሉን እዚ ኣርእስቲ እዚ። ሕጂ ተኽለ ናይ መሰል ኩሉ ሰብ ርእይትኡ ዝዛረብ ይኽእል እንድዩ። ሕጂ እዛ ከም ዕድል ሂብኒ ዘሎ ናዝ ናይ ሎም መዓልቲ፣ እዚ ዓይነት ኣርእስቲ እዚ ቦታ ይብላን። ኣጊደ እንተተዛረብኩ ይጽቡቕ። ኦኬ። ቦታ ይብላን፣ ምኽንያቱ ነቲ ታሪኽ፣ ነቲ ጽቡቕ ታሪኽ ሲ፣ ኣብ መንገዲ ምናልባት ሕረኽረኽ ዝበለ ገለ ተልይዎ ክዕንቀፍ ኣይንደልን። እቲ ውሕጅ እንድሕሪ ከይዳ ኣልዩ ሲ ኣብኡ ስቕ ኢልካ ኣብ መንገዲ ክትዓግቶ ኣይትኽእልን ኢኻ። ሕጂ ደዓግት መንገዲ ትርጉም የብላን እዚ ከምዚኢታት። ስለዚ don't worry about what፣ ኣይሰማዕካዮን ናይ ቅድሚ ሕጂ ተዛረብናዮ። ብሕጂ ንዛረቦ እውን ከምኡ ካባይ ካብ ኣፈይ ይኹን ካብ ገለ ከምኡ ዓይነት የብለይን፣ ኣፍልጦ እውን የብለይን እዚ ዝዝረብ ዘሎ። ኦኬ። To be honest with you፣ ኣፍልጦ የብለይን። ስለዚ ግዲ ይብልካን በሃላይ ብዙሕ ኣይትሸገር። Alright. መርሓባ። Thank you፣ ዓሊ ዓንተር። ወዲ ማይ ጓይላ፣ መርሓባ፣ መርሓባ። Thank you፣ ዓሊ ዓንተር። ቻው። ኣብ ላይን ዘለኻ ትሰምዓካ ነይራ ሓንቲ ወይ? ሄሎ። ሄሎ፣ መን ክብል? ሄሎ። ሄሎ፣ ሰምዓካ ኣለኹ። ትሰምዓኒ ኣለኻ? እወ። ናዝ ዲኻ? እወ። ኦኬ፣ ናትካ ድምፂ ቁሩብ ትውሕደኒ ኣላ፣ ግን እንታይ እየ ክብል ዝደሊ ይመስለካ? መን ኢኻ ንስኻ መጀመርያ? መን ትበሃል? ተስፋ ልደት እዩ። ሓንሳእ እንዶ ተወዲ ባኹረ እታው። ናዝ፣ ተስፋ ልደት ዲኻ? እዚ ኣቕሪብካዮ ዘለኻ ዛዕባ ወይ ኣርእስቲ፣ ብጣዕሚ የመስግነካ። Thank you። እቲ ምስጋና ኸዓ ዓብዪ ከቢድ ሰፊሕ ኣርእስቲ ኣልዒልካ ኢኻ ትዛረብ ዘለኻ። ንሱ ከም ኣናተይ ሕልሚ እዚ ኣቕሪብካዮ ዘለኻ ኣርእስቲ፣ ናብ ከማይን ብኸማይን ካብ ላዕሊ ንታሕቲ ተቕርቦ ዘለኻ፣ I really admire you። ገሊኡ ልዕሊ ዓቕምኻ እውን ክኸውን ይኽእል እዩ። ግን እንታይ ክላበወካ ዝደሊ እንተ ደኣ ትሓስበሉ ደልየ ማለት እዩ። ነዚ ከምዚ ዝኣመሰለ ነገራት ብጽፉፍን ጥርኑፍን ምእኩልን ዝኾነ ኣቀራርባ እዩ ክመጽእ ዘለዎ። እዚ ምእኩል ጥርኑፍ። ብዛዕባ ጀብሃ ክንዛረብ እንተ ደኣ ኮይንና፣ ጀብሃ ንዓይ my mother, where is my mother ኢኻ ትብል። ጀብሃ is a mother። ወላዲት እያ ጀብሃ። ኦኬ፣ ብዛዕባ ማደር ጀብሃ ምዝራብ እንተ ደኣ ኮይኑ፣ ምስቲ ታሪክ ከነዛምዶ እንተ ደኣ ኮይንና፣ ኣብዚ ኣቲና ክንዛረብ እንተ ደኣ ኮይንና፣ ብጥርኑፍ፣ ብታስክ ፎርስ ሪሰርቸር ዝወዓልዎን ዝሓደርዎን ከኣኒ ነቲ ኢን ኤንድ ኣውት ዝፈልጥዎ ንዕኦም ኣለሊኻ ኣዛሪብካ ምስኦም እውን ብኮንፈረንስ ኣካይድካ ብጽፉፍ መልእኽቲ ከተሕልፍ ትኽእል እንተ ደኣ ኮይንካ፣ ደን እቲ ታሪክ ክመሓላለፍ ይኽእል እዩ። ከምዚ ሕጂ ዘይከኣል የለን፣ ይከኣል እዩ። ሓደ ናቱ፣ ሓንቲ ናታ፣ ሓደ ካልእ ናታ ይዝረብ ኣሎ። ኣነ እውን እቲ ኣነ ዝፈልጦ ከምዚ ዝበልኩኻ፣ I don't want impose it now። ካብቲ ናይ ደገድስ ናይ ቦኽሪላ እቲ ክብረት ናቱ ደርእዮ ተምሃራይ ከሎ ካብ ዓዲ ወፂኡ ኣብ ራብዓይ ክፍሊ፣ ድሕሪ ራብዓይ ክፍሊ፣ ኣዲስ ኣበባ ምስ ከደ እንታይ ከም ተገብረ ይዛረብ ኣሎ። እቲ ሰናርዮ፣ እቲ ጉዕዞ ማለት እዩ። ጉድ፣ ኤክሰለንት። ኩላህና ከኣ ከመይ ከም ዘበልና ኣብኡ እውን ኣብቲ ዝብሎ ዘሎ ቦኽሪላ፣ ንኣብነት ኣነ ብካልእ ኮርነር ይፈልጦ ስለ ዝነበርኩ፣ እቲ ኮርነር፣ እቲ ሪቮሉሽን ዝበሃል ነይሩ ሽዑ፣ ሪቮሉሽን፣ ኦኬ፣ ናይ ተምሃሮ ሪቮሉሽን። ንሱ ከኣ ማርክሲዝም ሌኒኒዝም ኢና፣ ሂስቶሪካል ማቴሪያሊዝም ዝብል ኢና ነጽንዕ ነርና። ንኡ ከኣ ኢና ንጉስጉስ ነርና። እቲ ሂስቶሪካል ማቴሪያሊዝም ዝበሃል መጽሓፍቲ ከኣ ዲሬክትሊ ካብ ቻይና፣ ካብ በዓል ፐኪን ረቪው፣ ኦኬ፣ ዝብላ ወርሓዊ ጋዜጣታት ወይ ከዓ መጽሔታት ዝጸሓፋ ዝነበርና፣ ካብኡ ኣንቢብና ኢና ንንቀሳቐስ ነርና ማለት እዩ። ያ። ኦኬ። ሕጂ ኣብቲ ናይ ቤት ትምህርትታት ወገለ ዝበሃል ነበረ፣ ናይ ኩላና ብኸመይ ከም ዝደረሰ፣ ቅድሜና ዝነበሩ ተምሃሮ፣ ብኸመይ ከም ዝተሰለፉ ንፈልጦ፣ ንርእዮ፣ ንብሎ ነርና ኢና። ግን ነዚ ጠራኒፍካ ኣብዚ ንክትዛረበሉ እንተ ደኣ ኮንካ፣ ፕሊዝ፣ ፕሊዝ፣ ፕሊዝ እየ ዝብለኩም ዘለኹ። ፕሊዝ፣ ታስክ ፎርስ ኣውፂእኻ፣ ናዝ፣ ታስክ ፎርስ ኣውፂእኻ፣ ተመራሚሮም ብሓንሳብ ጠርኒፎም ታሪክ ከመሓላልፉ ዝኽእሉ እንተገበርካ ይሓይሽ እምበር፣ እዚ መፋለሲ እዩ። ኦኬ። ሰብ ኦራይት። ናታ ርእይቶ እያ ዘለዋ። ቴንክ ዩ ተስፋልደት። ዘይከኣል ነገር የለን፣ ክከኣል እዩ። We have to be really careful about እዚ ታሪክ እዚ ክስታይ ክነብል። ናይ ጀብሃ፣ ማደር ጀብሃ ክንጽሕፍ እንተ ደኣ ኮይንና ወይ ክንዛረብ እንተ ደኣ ኮይንና፣ so many ridiculous ነገራት ዝዝረብ ዘሎ። ኦኬ፣ ግን ነቲ ሓቂ ክንብሎ እንተ ደኣ ኮይንና፣ ፈቲና ጸሊእና ዕረ እንዳጠዓመና እቲ ሓቂ ክንዛረበሉ እንተ ደኣ ኮይንና፣ ብውልቀ ሰባት ኣይኮነን ክዝረብ ዘለዎ። ታስክ ፎርስ ወፂኦም የጽንዕዎ፣ ይዛረብሉ፣ ይጽሕፍዎ፣ ይኸይድ። ኦኬ፣ ኣብዚኣ ጠጠው ከብለካ እየ። ኣይ ቴንክ ዩ። ኣብ ዓዋተ ይኹን ኣብ መስከረም ይኹን ብዝተፈላለየ ኣርእስቲ ወይ ከዓ፣ መጽሔታት ተፈኖ ነይራትኒ፣ መድረኽ ነይራትኒ፣ መረብ ትበሃል ነይራትኒ እውን፣ ካብ ጀብሃ ዝተባጠኹሉ ራስ እውን እታ መረብ ትበሃል፣ መጽሔተይ ነይራ እያ። ምስ ብጾተይ ዝተፈላለኹላ ወገነ ኣብኣ ዘበለት ማለት እዩ። ስለዚ ኦኬ። ኣነ ኣብዚ በዚ ዓይነት ፎርም እዚ ከምዚ እንታይ እዩ ክበሃል ዝኽእል ጽውጽዋይ ከም ዓይነት ኮይኑ ከም ተፈለጠካ ክምዝራብ እንተ ደኣ ኮይኑ፣ it's okay። ኦኬ። ግን ፕሊዝ፣ ፕሊዝ፣ ዝኾነ ኮይኑ እቲ ነገር ብጣዕሚ እቲ ምዕዶኻ ጽቡቕ እንድዩ። ምዃኑ ይርዳእኒ። Thank you so much። ግን ማደር ጀብሃ ብኸመይ ወሊዳ፣ ኣበይ በጺሓ፣ ኣበይ ኣላ ሕጂ? ጀብሃ ኣበይ ኣላ ክንደ ኢልካ ሕጂ ኣላ። ኣላ እኮ ጀብሃ ሕጂ። ኣበይ ከይዳ ደኣ ኣላ? ኣበይ ኣላ? ኣብ ደቃ። ኣበይ ኣለዉ ደቃ? ኣለዉ። ኣበይ? ይመርሑ ኣለዉ ሃገር። ያ። ደቂ ጀብሃ ዘይኮኑ። ሓቂ፣ ያ። ጽቡቕ ኣለኻ። ፕሊዝ። ሂስትሪ በጃኻትኩም። ኦኬ፣ ኣብዚኣ ጠጠው ከብለካ እየ፣ ብዙሕ ሰብ ይድውል ስለ ዘሎ፣ ተስፋ ልደት። ከይነብሖ። ራይ፣ ኣብዚኣ ጠጠው ከብለካ እየ፣ ተስፋ ልደት። ሕጂ ሓደ ጭሩ እዩ ኣብዚ። ተስፋ ልደት፣ ሰምዓኒ እንተ ደኣ ሃሊኻ። ዝብል ሓደ ጭሩ ገለ ዝሰምዐ ኣብዚ ናይ ኣሜሪካ ናይ ክሳዊ ገለ ይኸይድ። ኣዲኡ እንቋቑሖ ወሊዳስ እቲ መግቢ ከተምፅኣሉ ምስ ከደት፣ እታ ኣዲኡ እቲ ጭሩ ካብቲ እንቋቑሖ ተወሊዱ ፍር ኢሉ ከይዱ ኣዲኡ ስኢንዋ። ወይ ማይ ማደር ይብል ይኸይድ። ንዝኾነ ይሓትት። ንብዕራይ ይሓትት፣ "ኣር ዩ ማይ ማደር?" ይብሎ፣ "ኖ።" ኣብ ገለ ይኸይድ፣ "ኣር ዩ ማይ ማደር?" ይብሎ፣ "ኖ።" ከምኡታት ዓይነት ኣይንዛረብ፣ ፕሊዝ። "ወር ኢዝ ማይ ማደር?" ኣይንበል፣ ከም ጥሩ። ተስፋ ልደት፣ ሓንሳእ ትሰምዓኒ እንተ ናይ ጀብሃ፣ ጀብሃ ተስፋ ልደት። ወሊዳያ ኣለኻ። ኦኬ፣ ተስፋ ልደት፣ ፕሊዝ፣ ኣብዚኣ ጠጠው ከብለካ፣ ምኽንያቱ ብዙሕ ሰብ ድውል ስለ ዘሎ፣ ርእይቶኻ ብጣዕሚ ጽቡቕ እዩ። ኣብ መሬት ዘይወድቕ ርእይቶ እዩ። መሊስና ክንሓስበሉን ክንዘራበሉን ኢና። ቀኒየለይ። ኣለኻ ዶ? እወ፣ ግን ሕጂ የውፅኣካ ኣለኹ፣ ብዙሕ ሰብ ስለ ዝፅበ ዘሎ። ኣብ ላይን ዘለኻ መን ክብል? መርሓባ፣ ናስ። ያ፣ መን ክብል? ናስ፣ ናስ፣ ኣነ ኣሉላ ፍረዝጌ፣ ካብ ኤይ፣ ኣሉላ፣ ከመይ ኣለኻ? መርሓባ፣ ናስ፣ ከመይ ኣለኻ? ከመይ ትኸውን? ደሓን ዶ? ጽቡቕ፣ ጽቡቕ። ጸገም የለን። ዕድል ተሂብካኒ ሲ፣ I'm not gonna mention any controversial ነገር። ሓንሳእ እሞ፣ ኮንትሮቨርሻል ዝጽላእ ኣይኮነን። ኣብቲ ህዝብና ደኣ እዩ ዝጸልኦ ዘሎ እምበር፣ እቲ ኮንትሮቨርሲ ተባሊሑ እዩ ናብ ሓደ ፖሲት መገዲ ዝወስደካ ዝኽእል እምነት እዩ ዘለና። ኣነ ሰብ ኣይንጽረፍ፣ ገለ ኣይነብል ደኣ እምበር፣ እንተ ደኣ ኮንትሮቨርሻል ዝኾነ ነገር ኣይትዛረብ ትብል ኮንካ እሞ ጠጥዑሙ ጥራይ ንኽትሰምዖ ኣነ እውን ኣይቅበሎን እየ። እታ ዘላ ከምታ ዘላታ ክትግለጽ ኣለዋ ማለት እየ። ቀጽል፣ ኣሉላ። ጽቡቕ፣ ጽቡቕ ሕራይ። ብዝኾነ፣ ኣዝየ መስግነካ ነዚ ክቡር ሓርበኛ ገዲም ተጋዳላይ ግርማይ ቦኽረ ዓዲምካ እቲ ናቱ ታሪኻዊ ጉዕዞ፣ ክሳብ ሕጂ እኮ ኣይኣተናዮን ዘለና። ኣይኣተናዮን፣ እዚ ክልተ ሰለስተ ግዜ ክወስድ እዩ። ኣይተንከፈን ዘሎ፣ ግን፣ ብዙሕ ሰብ ኢንቮልቭ ኮይኑ ስለ ዘሎ፣ ኣነ እንታይ እየ ክብል ዝኽእል፣ ናብ ሓደ ሜሎ ናሽናል ኣናሊሲስ ገጸ እየ ክመርሓካ ዝደሊ። ኦኬ። እዚ ታሪኽ እዚ ሲ፣ ታሪኽ ናይ ወለዶታት እዩ። You know፣ እዚ ዕጥቃዊ ቃልሲ፣ ብሓበን ክንዝክሮ ዘብቅዓና ድማ፣ እዚ ናይ ክልተ ወለዶታት ዘሐብን ተጋድሎ ታሪኽን ከም ሃገራውያን ዘጓናጽፈና ክብረትን ዘውሓሰልና ባይታን እዩ። ከመይሲ፣ you know፣ እቲ ወለዶ ገድሊ መስተንክር ታሪኽ ሰሪሑ ናጽነት ኣጨቢጡና ከብቅዕ፣ ናጽነት ዝተረከበ መንእሰይ ወለዶ ከኣ ነዚ ታሪኽ እዚ ዘውሕስ ተወሳኺ ታሪኽ እንተዘይሰርሕ፣ ብመጠንቲ ምስ ናጽነት ዝሰዓበ ከቢድ ተጻብኦታት ታሪኽና ነበረያ ነበረ ምኾነ ነይሩ። ስለዚ ድኻምን መስዋእትን ቀዳሞት ናይ ኩሉ ከንቱ ኮይኑ ምተረፈ እዩ ይብል ኣነ። ኣይከውንን እዩ ክንብል ኣይንኽእልን ኢና። ምኽንያቱ፣ ኣብ ዓለምና ብሉጽ ታሪኽ ቀዳሞት ዝቕጽሎን ዘውሕሶን ስኢኑ ኣብ ታሪኽ ዝተረፈ ብዙሕ እዩ። ከመይሲ ሓቂ። ታሪኽ ብተወሳኺ ታሪኽ እዩ ዝዕቀብን ዝቕጸልን እምበር፣ ታሪኾም ዝቕጽል እቶም ብቐጻሊ ታሪኽ ዝሰርሑ ጥራይ ምዃኖም እዩ። ምኽንያቱ ታሪኽ ኩሉ ግዜ ናይ ዕዉታት ታሪኽ እዩ። በዚ ምኽንያታት እቲ ሓድሽ ታሪኽ እናሰርሐን እናተዓወተን ዝኸይድ ጥራሕ እዩ ሓበኑ ክዕቅብ ዝኽእል። እዚ ዳሕረዋይ ናይ 60ታት ዓመት ታሪኽ ጥራይ ኣይኮነን። ጥንታዊ ታሪኽና ወለድና እውን መሰረት ሃገራዊ መንነትና እዮም። ቀዳሞት ወለድና ነዚ እንነብሮ ዘለና ታሪኽ ኣብ ዓለምና ኣዝዩ ስትራቴጂያውን ተጠማትን ቦታ ዓቂቦም ከጽንሑልና፣ ብመሬት ይኹን ብባሕሪ ዝመጽኦም ወረርቲ ክከላኸልሉ ከቢድ ዋጋ ከፊሎም እዮም። ሓቂ። ስቕ ኢሉ ተቐሚጡ ዝጸንሓና ማና ኮይኑ ዝተዓደለና ኣይኮነን። ኣብ ዘመን መግዛእቲ ቅድሚኡን መንነትን ርስትን ንምዕቃብ ኣንጻር ገዛእትን ወረርትን ገጢሞም ዝወደቑ ወለዲ ውሑዳት ኣይነበሩን። ኣብ 40ታት፣ 50ታት ብሰላማውን ሕጋውን መገዲ ቃልሲ ንናጽነት ዝፈለሙ ቀዳሞት ተቓለስቲ ድማ መሰረት ናይቲ ድሕሪኡ ዝሰዓበ ታሪኽ ሓርነታዊ ቃልስና እዮም። ስለዚ ምስ ርእሰ ሓያላን ኣሜሪካን ይኹን ሶቭየትን ተረባሪቡ ናጽነት ዘምጽአ ወለዶ ብረታዊ ቃልሲ እዩ። እዚ ሕጂ ወዲ ግርማይ ቦኽረ ዝዛረበሉ ዘሎ። እቲ ዝኸበደ ዋጋ ከፊሉ፣ ዘሕብን ታሪኽና ናጻ ሃገር ኣውሪስና ዝሓለፈ ክቡር ወለዶ እዩ። ስለዚ ኩሉ ግዜ ክምጎስ ዝግብኦ እዩ፣ እቲ ኣብ ሃገራዊ ሓርነታዊ ቃልሲ ዝተሳተፈ ኤርትራዊ ኣብ ኩሉ ኩርናዓት ዘሎ። ሓቂ። እዚ ሕጂ ኸዓ እዚ ድሕሪ ናጽነት መንእሰይ ወለዶ ሕድሮም ተቐቢሉ ወይ ሕድርና ተቐቢሉ ልኡላውነት ሃገሩ ከይድፈር ብመስተንክራዊ ጅግንነትን ነቲ ታሪኽ ዝደርዐን ሓይሊ ኣሰሩ ይኽተል ኣሎ። እዚ መጻኢ ወለዶታት እምበኣር ልክዕ ከም ነጻነት፣ ምዕባሌን ዕቤትን እውን ብዕዮን ጻዕርን እምበር ብልግሲ ዝርከብ ማና ከም ዘይኮነ ክንኣምን ኣለና። ንፖለቲካዊ ይኹን ቁጠባዊ ጽግዕተኛነት ኣይፋልን ኢልካ፣ ነቲ ሓቀኛ መገዲ ክብረትን ብልጽግናን ሒዞም ተወሳኺ ታሪኽ ክሰርሑ ቅሩባት ብቑዓት ዝኾኑ ምኽታል የድሊ። ኦኬ። እዚ ኣብ ነዊሕ መሪርን ሓርነታዊ ቃልስን ዝተኾስኮሰ ምስጢር ሃገራዊ ሓይልና፣ ብቕዓትና፣ ጥምረትና፣ ጅግንነትና፣ ዘሐብን ታሪኽናን ቅያታትናን ዝኾነ ባህልን ክብርታትን ብቐጻልነት ዓቂብናን ኣማዕቢልናን ናብ ልምዓት ንምቕንዑ ቃልስና ከነሐድስ ኣለና በሃላይ እየ ናዚ። ያ፣ ጽቡቕ ሓሳብ እዩ። ኣብዚ ብዙሓት ሰባት ቀሪቦም ኣለዉ፣ ከም በዓል እምነቱ ተስፋይ፣ ታረቀ በራኺ እውን ክጥቀስ ጸኒሑ። ክሳዕ ሕጂ ኣነ ኣብ ዝኾነ ይኹን ፓልቶክ ይኹን ዋላ ሶሻል ሚድያ ዝሰምዖ ዝነበርኩ ኣብ መደብካ ዝቐረበ ናይ በዓል ሕድራይ ፍትሓ ኣሎ፣ ሕሉፍ ፈዳይን ከተማ ኣስመራ። እዚ እውን ብመጽሓፍ መልክዕ ቀሪቡ ናብቲ ካልኣይ ወለዶ፣ ክሰጋገር። ወለዶ ክሰጋገር በዛ ኣጋጣሚ እዚኣ ሜንሽን ክገብር እደሊ። Thank you። ስለዚ የቐንየልና፣ የቐንየልና። ግርማይ ካሕሳይ ኦልሬዲ እዛ ሕጂ ንዛረበላ ዘለና ኢንትሮዳክሽን ዳኣ እምበር ተቐሪባ እያ መጽሓፍ ክትወጽእ። እዚ ኩሉ ዝዛረቦ ዘሎ ብኸመይ ከም ትርከብ፣ ኣበይ ከም ትሽየጥ ምናልባት ባዕሉ ክነግረና ክእል ይኸውን። Thank you ኣሉላ። የቐንየለይ። ቻው። ያ። Thank you ኣሉላ። 88.1 CKNU Voice of Eritrea። እዛ ናይ ሎም መዓልቲ መደብና ዳርጋ ሰዓታት እንዳተቓረበ ዝኸይድ ዘሎ ናይ ወዲ ቦኽረ ታሪኽ ዳርጋ ተደጋጊሙ፣ ተደጋጊሙ፣ ተደጋጊሙ ኣብ ክልተ ሰለስተ ሰሙን ክወስደልና ኣይክእልን እዩ። ኣብ ላይን ዘእተኹኻ መን ክብል? ሰላም፣ እቲ ወፅእ ስለ ዝደለኹ፣ ክኸይድ ስለ ዝደለኹ እየ፣ ደሓን ዋዕሉ ክብለኩም እየ፣ ተስፋልደት እየ። ተስፋልደት፣ ኦኬ። እወ፣ ግዜ ወሲደ፣ እዚ ክቡር ሓወይ በኹሪላ ስለ ዘፍቅሮ ዳየ ክሳብ ሕጂ ጸኒሐ እምበር፣ ብዙሕ ነገራት ዝዓጠኒ ሎምን ክኸይድ ደልየ። I thank you። ዝበልካዮ ኩሉ ጽቡቕ ነገር እንድዩ። ኣነ እውን ክረኸበካ ክፍትን እየ፣ ብበኹሪላ ገይረ። ክድምድም። ኦኬ፣ ሕራይ ሓንሳብ ጽንሓኒ ናዝ ክቡር ሓወይ። ሕራይ። የቐንየልና። ብኩሉ ወገናት የኽብረካ እየ። ስለ ዘይከታተለካ ደኣ እየ እምበር፣ ሓደ ክልተ እየ ተኸታቲለካ ነይረ ቅድሚ ሕጂ። ግን you good, you doing good. ኦኬ። ሕጂ ክኸይድ ስለ ዝደለኹ እየ፣ ኣብ ስራሕ ክኸይድ ስለ ዝደለኹ እየ፣ ስራሕ ኣለኒ እየ ዝብለካ ዝደሊ። ግን ኦኬ፣ I ኣነ thank you። ክምሕጸን ዝደሊ፣ ክምሕጸን ዝደሊ፣ ክምሕጸን፣ ምሕጽንታ እየ። ኦኬ፣ ሪኮመንዴሽን። እዚ ኩሉ ዝበሃል ዘሎ እቲ ንሕና ኣረኣእያ፣ እቲ ታሪኽ ከም ዘለዎ ኮይኑ ክብረት ናይ ዓድና እዩ። ክንቅይሮ ኣይንኽእል ኢና። ናይ ጅግንነት፣ ናይ ታሪኽና እዩ። ኦኬ? ኣሎ ኸኣ፣ ነይሩ፣ ኣሎ፣ ክቕጽል እዩ ኸኣ። ክንፍሕትሮ እንተ ደኣ ኮይና ካብ መጀመርታ ክሳብ ሕጂ ኣሎ፣ ይቕጽል ኣሎ። ኣበይ ኣሎ? ከም ጀብሃ እንተ ደኣ ኮይና ኸኣ፣ let's define what ጀብሃ is all about it። ጀብሃ ኣላ እኮ እየ ዝብል ዘለኹ ኣነ። ኣላ። ኦኬ። ጀብሃ ኣላ። ጀብሃ ዝወለደቶ እዩ እኮ እዚ ሕጂ ዝኸይድ ዘሎ። እሱስ ሓቂ እዩ። Take it that way። ደቂ ጀብሃ ኢና እኮ ዝኸይድ ዘሎ፣ ናጽነት ናይ ኤርትራ ተረኺቡ። ኩሉ ደቂ ጀብሃ ኢና። ሰበይ ይኹን፣ ኢሳያስ ይኹን፣ ኩሉ ደቂ ጀብሃ እያ። ተቐቢሎሞ ኸዓ እትዮም ኣለዉ። ጀብሃ እያ እትያቶ። ኣብቲ ናይ ኦፕሬሽናል ናይ ውዕሎ ከይተዛረብና ከሎና፣ ታሪኽ ናይ ጀብሃ ነይሩ እዩ፣ ኣሎ፣ ይቕጽል ኣሎ። ደቂ ጀብሃ ኢና። ኩላ ኦኬ። ሻዕብያ እዚ ኩላ ኢኹም። ብኸምኡ ክንምህሮ ኣለና እቲ ታሪክ። እዚ ናይ ሎሚ መዓልቲ መደብ ቀጻላይ ስለ ዝኸውን ንሓደ ክልተ ሰለስተ ሰሙን እወ። ተኸታተሎ ኢኻ። ኣቢልካ ናይ ጀብሃ ጥራሕ ገለ ምዝራብ ኣብዚ፣ ከም ጀብሃ ከም ተቐትለት፣ ከምዚ ኣይተቐትለትን ጀብሃ፣ ኣይተቐትለትን። ታሪኻ ሓሊፉ እዩ። እቲ ኣድሚኒስትሬሽን ናታ ግን ኣይከኣሎን። ኦኬ? ጀብሃ ግን ኦኬ። ተሓላሊፋ እያ። ኦራይት፣ ተስፋ ልደት፣ ኣብኡ ንምባል እያ ኣነ። ስለዚ ጀብሃ ህልውቲ እያ። ብመን ብሰባ ሃልያ፣ ብኢሳያስ ሃልያ፣ ሕጂ እውን ትህሉ ኣላ ጀብሃ። ኦራይት። ብኸምኡ ንውሰዶ፣ ብኸምኡ ንውሰዶ። ታሪኽ እዩ ኸዓ ንሱ ናይ ሃገርና። ኦኬ። ንሱ ንምባል ከዓ ንክትጥርንፍ ኣብቲ ዝርዝራት በዚ ኣብቲ ኦፕሬሽናል ኣብቲ ውዕሎታት እንተ ደኣ ክንዛረበሉ ኮይና፣ ኣነ ዝወዓልክዎ ክነግረኩም እንተ ደኣ ኮይነ፣ ኦይ፣ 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 ኦይ። ኦራይት፣ ኣብዚኣ ተስፋ ልደት ብዙሕ ሰብ ይጽበየና ዘሎ። Thank you. ስለዚ፣ ኣይ፣ thank you. Bye bye. ብሩኽ መዓልቲ፣ የቐንየልና። Same to you. ከምዚ ዝኣመሰለ ኣምጽእ እሞ፣ ከምኡ ኸኣ ሓንቲ ሓንሳብ የለዓለልና ኣይትወኒ ንዓና እሞ የቐንየለይ። ኦራይት። ኣብ ላይን ዘለኻ መን ክብል? ሃሎ፣ ኣብ ላይን እትየካ ዘለኹ? ሃሎ። ሃሎ፣ መን ክብል? ሰማዕካ፣ ሃሎ። ሰማዕካ ኣለኹ፣ ሃሎ ክትብል ከለኻ መን ክብል? ሃሎ። ሃሎ፣ ሃሎ። ሰምዓኒ የለኻን? ሃሎ፣ ሃሎ። ሰምዓኒ የለኻን? ኦኬ፣ ኣብ ላይን ሕጂ ዘእተኹኻ መን ክብል? ኣነ ከማል እየ። መርሓባ ከማል። መርሓባ ናዝ። ኦኬ፣ go ahead. ኣነ ቁሩብ፣ ከም ኣብ ብዙሕ ኣብ ግምት ከነእትዎ ዘይብልና ነገራት፣ ምስቲ ሒዝናዮ ዘለና ዘይሰማማዕ ዝብል ኣሎ። ምኽንያቱ እቲ ናይ ጀብሃ እንድሕር ኮይኑ ብዙሕ ነገራትን ብዙሕ ውሽጣ ውሽጢ ዘለዎን እዩ። ግን ብስምዒት ገንፊልካ ትዛረቦ ኣይኮነን። ተኽለ ብስምዒት እዩ ዝዛረብ፣ ብስምዖ ዝዛረብ ሰብ እዩ፣ ርእይቶ ክህብ ይኽእል እዩ። ተስፋልደት እውን ውሕሉል ዘራባ እዩ። ግን ቀደም ኣብ ሓደ ውድብ ስለ ዝነበርና ኣብ ተጋድሎ ሓርነት ኤርትራ ሰውራዊ ባይቶ ሕጂ ደኣ ወፂኡ ኣሎ እምበሪ፣ እቲ ብውዲት ምስ ተፈንጨልና ምስ ሓደ ወገን ወጊኑ ብዙሕ ነገራት ዝጽሕፍ ዝነበረ እዩ። ስለዚ እሳ ከዘኻኽሮ እየ ደልየ። ያ፣ ኣብ ያ። መስከረም ዝጽሕፎ ዝነበረ ሽሙ ሓቢኡ ዝጽሕፎ ዝነበረ መባእሲ ኩነታት ኣሎ። ካብኡ ተጋላጊለ እየ ዝብል ተደኣ ኮይኑ ጽቡቕ እዩ። ደሓን እዩ። ሕጂ ግን ኣብቲ ርእሲ ልብኻ ግን ንኸምኡታት ምክትዓልና ኣይኮንናን ነምጽእ ዘለና። እቲ ንሕና ኣገዲስና ዘሎ ሕጂ ታሪኽ ናይዞም ሓርበኛታት ኣሕዋትና ከማኻን ካልኦትን ዝኣመሰሉ እሞ እቲ ተኣታትውኦም ናብቲ ሜዳ ክኣትዉ ከለዉስ ብኸመይ ኣትዮሞ፣ ካብ ምንታይ ተበጊሶም እዮም ብዝብል እዩ እሞ፣ ምናልባት ተስፋ ልደት ተደኣ ኣምጺእናዮ ብሓደ ነገር እዚ ትብሎ ዘለኻ ክዝረበሉ ይከኣል እዩ። እወ፣ ደሓር ከኣ እቲ ክላበዎ ዝደሊ እንታይ እዩ? ስምዒታውያን ካብ ምዃንሲ ክንድሕን ኣለና። ቅድም ዝቐረበ ጋሻ ኣሎ፣ እሱ ዘቕርቦ ዘሎ፣ ኣብቲ እሱ ዘቕርቦ ዘሎ ክንሓትት፣ ኣብቲ እሱ ዘቕርቦ ዘሎ ርእይቶ ክንህብ እዩ እቲ ዝሓሸ። እወ። ካብኡ ወጺኻ ናብ ካልእ ምኻድ ግን ምስ ኣርእስትና እውን ዝኸይድ ኣይኮነን እሞ፣ ቁሩብ ካብ ስምዒትን ካብ ዘይምትእትታውን ጥንቅቕ እንተበልና ይሓይሽ ክብል ኢለ እየ። Thank you ከማል። Thank you ከማል፣ thank you ብጣዕሚ። Thank you. ኦኬ፣ 88.1 ድምፂ ኤርትራ፣ ሓንሳእ ሓንሳእ ቴሌፎን ደዊልኩም ቃዕ ክትብል ከለኻ ትሰምዕዋ ኢኹም፣ ምጽባይ ከኣ ኣለዉ። መን ክብል ኣብ ላይን ኣእትየካ ዘለኹ? እዛ ላይን እዚኣ ኣጥፍኣያ። ሃሎ? ካልእ፣ ሃሎ፣ ሰምዓኒ ኣለኻ ዶ? ሃሎ? ሃሎ፣ ሃሎ፣ ሰምዓኒ ኣለኻ? ኖ። ኦኬ። እምበኣር፣ ሓደ 40 ደቂቕ ተሪፋሃና ኣላ። ኣንታ ኣቡኡ ምስማዕ ዓቢኻኒሲ እንደገና ብኡ ትድውል ኣለኻ። ሰምዓኒ ኣለኻ? ሃሎ? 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 ራይት፣ ንሰማማዕ ኣለና ዝሓወይ፣ ካልእ ላይን ቀይር። ክቡራን ሰማዕትና፣ ትፈልጣ ያ። ትኽእል ዲኻ፣ እታ ኤክስቴንሽን ከምኡ ትገብር ዘላ ካብ ክልቲኤን? እያ፣ ናምበር 3 እያ ከምኡ ትገብር ዘላ፣ ስለዚ እሞ ኣጥፍኣያ እንዶ ንዓ በታ ሓንቲ ከጥፍኣ ጥራሕ ኣይክእልን እየ፣ ጠፊኣ እንድያ ከጥፍኣ ወይ ኣይክእልን እየ፣ በዚ። እዚ መዓስ ቴሌፎን ናይ ኢድ ኮይኑ። ኦኬ። ኤኒወይ፣ ተባላሽያ ከም ዘላ ንጹር እዩ። እወ፣ ክፍለጥ ኣሎ። ግን ኣጋጣሚ ኸዓ ኣይሰምዕናን ኣሎ። ንተስፋ ልደት ከዓ ኣእትያቶ ነይራ ሓንሳእ። ዝገርመካ። እወ። ኦኬ። ደሓን እሞ ምስ ተዓረየ ዳሕራይ እቲ ካልኣይ ክቕጽል እንተ ደኣ ኮይኑ፣ ኣብኡ ሽዑ እቲ ተዓጊቱ ዘሎ ሰብ ክቕጽል ይኽእል እዩ። ሕጂ ነቲ ግዜ ኣብ ክንዲ ኣብ ከምኡ ጥራሕ ዝጠፍእ፣ እተን ዘለኻ ግዜ ኣብ ሕቶታትካ ተተኣቱ ምመረጽኩ ኣነ። እወ፣ ኣብኡ ደሓር እዛ ንሕና እቲ መተሓሳሰቢት እዛ ከማል ዝበላ ምደገምክዋ ኣነ። እዚ ሲምፕል ነገር ክነግረኩም ኣነ። ግርማይ ቦኽረ ኮምፕሊኬሽን ዝበሃል ኣይፈቱን እየ። እዚ ሲምፕሊስቲክ እየ። I'm very simplistic, I go straight. ሕጂ እዚ ጎኒ ገለ ዝህሉ ነገራት ንዓይ ብዙሕ ኣይኣትወንን እዩ። ክኣትዎ እውን ኣይደልን እየ። ሕጂ ኦኬ። ስትሬት እታ ዝነበረት ጉዕዞ እዚኣ እያ፣ እታ ጽርግያ። ነታ ጽርግያ እያ ነድጓዓዝ። ሕጂ ኣብ የማን ጸጋም መሊኡ ክህሉ ይኽእል እንድዩ። ንሱ ካልእ እዋን ይጸበዩ፣ ካልኦት ሰባት ክዛረቡ ከለዉ። I'm not part ኦኬ፣ of that. ቦኽሬላ፣ ድሓን። ሕጂ እንታይ ኢና ንገብር ዘለና ብጾት? ዳርጋ ሓደ 15 ደቂቕ ስልኪ ኣይክንቅበልን ኢና። ብድሕሪኡ ግን ሓደ 10 ደቂቕ ስልኪ ክንቅበል ክንፍትን ኢና። ኣብቲ በጺሕናዮ ዘለና ጉዳይ ክንከይድ፣ ስለዚ ንስኻትኩም፣ ብትግራይ ጥሒስኩም፣ በቲ መንገዲ ዝሓበረኹም ንሜዳ ገጽኩም ተጓዒዝኩም። ሽመዛና ኣቲና። ካብኡ ንኔው፣ ኦኬ። ጽቡቕ። ሽመዛና ምስ ኣቶና፣ እቶም ንዓይ ኣብ መቐለ ዝገደፉኒ፣ ማእሰርቲ ስለ ዝመጸ እሞ ተገዲዶም ገዲፎምኒ ዝኸዱ፣ ኣነ እንደገና ደብዳበ ኣብጺሐ ኣዲስ ኣበባ ምስ በጻሕኩ ግዜ ኣይወሰድኩን፣ ምስ ክልተ ብጾተይ መጺእናዮም ኣብኡ። ብጾረና ጌርና ወዲ ለማ ዕድመ ንወዲ ለማ ሓደ ሰብ ሂብና ጽርግያ ናይ ሰንዓፈ፣ ዛላምበሳ ሰጊርናያ ብለይቲ። ነታ ጽርግያ እመኑ ይትመኑ ከምዛ ኣቦይ፣ ወልደኣብ ወልደማርያም ነስመራ ምስ ኣተው ዝሰዓምዋ፣ believe me or not፣ ሰለስቴና ስዒምናያ ነታ ጽርግያ፣ እንቋዕ ጽርግያ ሃገርና ርአና። እሞ እያ እታ ጽርግያ ቀረባ ንዛላምበሳ፣ ቀረባ ንሰንዓፈ እያ። ኣስመራ ኮናን ኣቲና ዘለና ሽዑ፣ ግን እቲ ጽርግያ ናይ ሃገርካ ክትርኢ ኣብታ እዋን እቲኣ እየ ዝዛረብ ዘለኹ። ሶ ተሓጒስና ሽመዛና ኣቲና። ሽመዛና ወዮ በዓል ገብሩ በዓል ሃብተን ጸኒሖምና። ኣጋጣሚ፣ መን ሽሙ ኣይጸንሐን፣ ሓደ ካብኣቶም እዩ ነይሩ። እዚ ምስ፣ መን ሽሙ ዝሞተ መሓመድ ቅድዊ፣ ምስ ሓድሽ ወልደገርግሽ ዝሞተ ድሮ ከይዱ ጸኒሑ ንውሽጢ ኣትዩ ሽመዛና ኣይጸንሓናን። ሽዑ፣ በዓል ገብሩ ንትፈልጦ ሰብ ከመይ ዝመሰለ ሕያዋይ፣ ከመይ ዝመሰለ ጥዑም ሰብ ኣብ ሽወደን ኣሎ ሕጂ። እዚ ዛንታ ነዚ ዘዘንትዎ፣ ንሳቶም ከዘንትውዎ እንድሕሪ ኮይኖም ሙሉእ መጽሓፍቲ እዩ። ሽዑኡ ተቐቢሎምና፣ ጽቡቕ ተቐቢሎምና። ንዓይ ኢልኒ ሃብተ፣ ዋይ ግርማይ ቦኽረ ኢልኒ፣ ሶሪ። ቀዳማይ ነገር ኣብ ኣውቶቡስ እውን፣ ከይረኸቡን ኣይተዛረቡንን። ከይተዛረቡን እዮም ኣትዮም ካብ ኣዲስ ኣበባ ክሳብ መቐለ። ሕጂ ከይነገሩኒ ኸዓ ከይዶም ማለት እዩ፣ ንሜዳ ኣትዮም። ሽመዛና ከይዶም። ሕጂ ኣይተሓዘልና፣ እቲ ኩነታት እዩ ከምኡ ገይርና። ሕጂ ግን እንቋዕ ደሓን ኣተኹም። በዛ ዛላምበሳ መጺኹም ተትኾንኩ፣ እዚ ኩሉ ድኻም ኣይምደኸምኩምኒ፣ ግን ጾረና ስለ ዝኸድኩም፣ ሕጂ ግን ናብኡ ኢና ከማን ክንምለስ ይብሉኒ ማለት እዩ። ምኽንያቱ ንሜዳ ገጾም እዮም ክኸዱ። ሽዑ ክልተ ሰሙን፣ ጽበዩ ነይሮም ካልኦት ዝመጹ ሰባት። ኣጋጣሚ ኸኣ እንታይ ኮይኑ፣ ሳራ መኮንን ኣትያ ሽዑ። ሽዑ እቲ ኩነታት፣ ተጸይቑ ከም ዘሎ እሶም እዮም ዝያዳ ዝፈልጥዎ። ብዙሕ ነገራት ክገብርዎ ዝነበሮም ጉዳያት ነይሩ። እዚ ክልተ ተጋደልቲ ኸኣ ወዲ ልቢ ኣብርሃም ዝብልዎኒ ምስ ካልኣዩ፣ ክፍላይ ወዲ ዘርኡ ዝበሃል፣ ክልቲኦም ሽመዛና ይመጹ ካብ ሓማሴን። ሕጂ ኣነ ንወዲ ዘርኡ ፈልጦ እየ ኣብቲ ዩኒቨርሲቲ። ሓደ ዓመት ምሳና እዩ ነይሩ። ሜዳ ከይዱ ቀዲሙስ ኦሬዲ ብስራሕ ምኽንያት ሽመዛና ዝመጽእ ዘሎ መዓስ ከም ዝኣተወ ስለ ዘይፈልጥ ኣብኡ ርእየዮ። ንዓይ ሕጂ ጋሻ ርእዩኒ ንሱ። ዋ፣ ግርማይ ቦኽረ፣ ሕጂ ዲኻ መጺኻ ዋላ መዓስ ኢኻ መጺኻ ብለኒ። ኣንታ ሕጂ እየ መጺአ ብሎ። እሞ ከመይ ኢልና ኣዲስ ኣበባ ብለኒ። ዋ፣ ኣዲስ ኣበባ ደኣ ንሕናስ ደሓን እዩ ገዲፍናያ፣ ደርግሲ ገና ስለ ሰትል ዘይገበረ ዋላ ሓንቲ ዘፍርሕ ነገራት የብሉን ገለ ብሎ። ሽዑ እዚ እሞ ንስኻትኩም ደኣ ወደይ ኣብኡ ደይትጸንሑና ነበርኩም ይብለኒ። ኣብኡ እንተትጸንሑና ጽቡቕ ነይሩ፣ ምጠቐምኩምና፣ መእተዊ ምኾንኩምና እዩ ዝብለን ዘሎ ብኻልእ ኣዘራርባ፣ ወይ ሓበሬታ ምሃብኩምና። ሕጂ ኣነ ካብዚኣ ይጥርጥር፣ ወይለይ ንኣዲስ ኣበባ ኣባዮም መጺኦም ዘለዉ ብል። ወዲ ልቢ ማለት ተኽለ ወዲ ልቢ ናይ ሻዕብያ ምሽ ኣሎ፣ ኣብርሃም ወዲ ልቢ ከዓ ንእሽተይ ሓዉ እዩ። ሕጂ እቲ ናይ ሻዕብያ ተጋዳላይ እዩ ተኽለ ወዲ ልቢ። ኣዲስ ኣበባ ኩሉ ዝመላለስ ከዓ እሱ ባዕሉ ርእሱ እውን። እዚ ወዲ ልቢ ከዓ ሓድሽ ንኣዲስ ኣበባ ክመላለስ፣ ክፅንበር ምስቶም ኣብኡ ዘለዉ፣ ኣብኡ ዘለዉ ብሂወቶም ኣለዉ። በዓል መሓሪ ተስፋይ፣ ኒወይ ኣነ ስለ ብዙሕ ዘይፈልጥ ብዛዕባ ናቶም ተልእኮ፣ ኣትዮም ምንባሮም ሽዑ ሕጂ ድሒረ ታሪክ ዝፈልጦ ዘለኹ ጥራሕ እዩ። ስለዚ ንሶም ሕጂ እዞም ክልተ ሰባት እዚኦም ክኸዱ ብዓይነይ ሪአዮም እየ። ኣቦይ ቀሺ ዝበሃሉ እሶም እዮም ቀሺ ኮይኖም ሒዞሞም ዝኸዱ። ብዛላምበሳ ገይሮም፣ ብዓዲግራቶም ገይሮም፣ ብመቐሊኦም ደስየ ገይሮም ኣዲስ ኣበባ ኣትዮም። ምናልባት ናይ እዚኦም ክልተ ሙሉእ ዝርዝር እኳ ዘይብለይ፣ እዞም ክልተ ሰባት እዚኣቶም ኣብ ኣዲስ ኣበባ ምስ ኣተዉ ሕማቕ ኣጋጣሚ ኣብ ማእከል ተኽለ ሃይማኖት ሰፈር ተኸቢቦም። ተኸቢቦም፣ ወዲ ልቢ እናተኮሰ ካብቲ ከቢቦሞም ዝነበሩ ክወፅእ ክብል ደድሕሪኡ ካብ ተኽለ ሃይማኖት ሰፈር ኣይኮነን እቲ ዳእሰርዎ፣ ዘኽበብዎም ኣብ ማእከል፣ ሹቕ እዮም ሒዞሞም። ሽዑ ሓዝዎምን ግን ኣኽቢቦሞም። ሽዑ፣ ንሱ ሽጉጡ እናተኮሰ ንተኽለ ሃይማኖት ሰፈር ገጹ ይጎይ፣ ንሱ ይጎይ፣ ንሶም ከይተኮሱ ከርክብዎ ክሕዝዎ ፍትኑ። ንሱ ይትኩስ፣ ንሳቶም ከርክብዎ ፍትኑ። ኣብ መወዳእታ ብመኪና ዝመጸ ሓደ ሰብ ኣብ ቅድሚኡ ተገቲሩ ውፅእ ኢሉ ካብ መኪና ሽጉጥ ገይሩ ይቐትሎ። ወዲ ልቢ ኣብታ ማእከል ጽርግያ ናይ ተኽለ ሃይማኖት ሰፈር ባንክ ትዝክርዋ ተኾንኩም እታ ትመቅል ንፒያሳን ንሸነኽ ጸጋም ናይ እታ ሽሙ ትወስድን ጽርግያ ናብ ማዘጋጃ ቤት ናይ ኣዲስ ኣበባ ኣብኣ ወደቑ። ሕጂ ኣነ ኣብዚ እዋን እዚ ካብ ሽመዛና ድሮ ተፋኒና ሳሕል እዩ ተዓሊም ድሓር ድሓን ኣብ ሕቶ ከተእትወን ትኽእል ኢኻ ናይ ሳሕል ንሳሕል ኣንቂሎምና ኣለዉ። እዚ ኣይንፈልጦን ጸኒሕና። ሕጂ እዞም ካብኣቶም ሕጂ ዝወፀ ብድሓኑ ዝወፀ ወዲ ዘርኡ ኣብ ጀርመን ኣሎ፣ ንሱ ዘዘንትወልና እዩ። ወዲ ዘርኡ ሽዑኡ ምስ ካልኣዩ ሓደ ስሩዕ ሰጊድ ዝብልዎ እዩ ነጊርኒ እዩ። ምስኡ እዮም፣ ብዕድል ክወፁ ክኢሎም ካብቲ ዕግርግር። ወፂኦም ሽዑኡ ንሱ ምስቶም ብፆቱ ካልኦት ፈዳይናት ተፀንቢሩ 6 ወርሒ ገይረ ብድሕሪኡ እየ ንሜዳ ተመሊሸ ኢሉ የዕለኒ። ሕጂ እዚ ታሪክ እዚ ብእውነት ምስቲ ታሪክ ከተዘንትዎ ከለካ ባዕላቶም ከዘንትውዎ ከዓ ክመፁ ኣነ ዕድለኛ ኮይነ ነቲ ሓደ እንዳደወልኩ፣ ነቲ ሓደ እንዳደወልኩ ዝኣከብክዎ እዚ ሓበሬታ እዚ፣ ግን ብኣካል ኣለዉ፣ ኣብ ጀርመን ኣለዉ። ወዲ ዘርኡ ሕጂ ቅድሚ ሰሙን እየ ኣዕሊሉ እየ ነዚኣ መታን ክነግረኒ ኢለ። እዚኦም ጀጋኑ እዚኦም ኣብቲ እዋን እቲ እንታይ ዓይነት ቃልሲ ኣሕሊፎም? ቀሊል ቃልሲ ኣይኮነን። ቀጽል ናዝ። ሕጂ ኦልሬዲ ሜዳ ኣቲኻ፣ ከመይ ከም ዝረኸብካዮ ዳርጋ ንእሽተይ ኢኻ፣ ንእሽተይ ንእሽተይ ኢኻ ተዛሪብካና ዘለኻ። ተድሪብ ንሳሕል ኢኻ ከይድካ ማለት ድዩ? እወ፣ ሕጂ ቅድሚኡ መታን፣ እቲ ናይ ሳሕል ርእሱ ዝኸኣለ ስለ ዝኾነ ካልኣይ ስቴጅ እዩ ናይቲ ቃልሲ። ሕጂ እዚ ጉዕዞ ጥራሕ እየ ዝዛረብ ዘለኹ። ሕጂ እቲ ጉዕዞ 2 ሰሙን ኣብ ሽመዛና ምስ ገበርና እሶም ኩልና ንነቅል ማለት እዩ። ክልቲኦም ፈዳይናት፣ ገብሩን ገብሩ ገብረ ስላሰን ገብረ ትንሳኤ፣ መን ሽሙን እዚ ሃብተ ንጉሰን ተጋዳላይ ሃብተ ንጉሰን ክልቲኦም ተተሓሒዝና ብኾለል ኢልና ብጾሮና ጌርካ ብጎደይቲ እዚ ናይ ኣከለ ጉዛይ፣ ሸነኽ ማይ ዕዳጋታት ጸጋም ዘሎ ሒዝና ብሰሓርቲ ጌርና ዓዲ ገብራይ፣ ዓዲ ገብረ ከፈለት ንኣቱ፣ ዓዲ ገብራይ ንመጽእ። ሕጂ ኣነ ተጓዓዚ ምስኣቶም ማለት እየ። ተጓዒዝና ምስ ኣቶና ኣብዚ እዩ ሽዕኡ፣ ምስ ኣኼባ ናይ በዓል መልኣከ ተኽለ ንጽንበር። መልኣከ ተኽለ ኣብኡ ይጸንሓና። ንሳቶም ኣብ ትሕቲ መልኣከ ተኽለ ስለ ዝኾኑ ናይ ጸጥታ ስርርዖም ናብ መልኣከ ተኽለ ጸብጻብ ከረክቡ ኣብ ዓዲ ገብራይ ተታሒዝና ንመጽእ። ሕጂ መልኣከ ብዙሕ ብዛዕባኦም ምዝራብ ዳግም ከይኮነና መልኣከ ኣብቲ ዩኒቨርሲቲ ቀንዲ መዳቕስተይን ዓርከይን ስለ ዝኾነ ምስ ረኣየኒ ሰንቢዱ። ምኽንያቱ እንታይ ክትገብር ደኣ እስኻ ክሳብ ሕጂ እንታይ ትገብር ተጋዲልካ ዓይነት ደስምዕ እዩ ኣብ ዘረብኡ። ወዲ ቦኽረ ኸ ተለኪምካ ዲኻ? እሞ ከም ሰበይ ወጋደል ዋ፣ እንታይ ተመሪቕካ ዲኻ ከይተመረቕካ? ኣይተመረቕኩን። እንታይ ኮንካ ዘይተመረቕ ደኣ ኣብለኒ። ዋ፣ ደርጊ ዝበሃል መፂኡ ፀይቐና፣ ንስኻትኩም ከዓ ገርጊርኩምና ዓይነት እየ ኢልዮ፣ ከምዚ መስሓቅ ክኸውን። እምቧ ክትምረቕ ነይርካ እምበር ባይና ውብለኒ። ኖ፣ ኖ፣ እቲ ዓመተ ምህረት ነግሮ። ምክንያቱ ኣብ መንጎ፣ እንዳተምሃርና ከለና ደርጊ መፂኡ ጠጠው ኣቢልዎ ቤት ትምህርቲ ብሎ። እሞ ደሓን በል፣ ሕጂ፣ ፅቡቅ ዕድል ታዕሊም ኣብ ዓራግ እዩ፣ ሳሕል እዩ ዘሎ ታዕሊም። ስለዚ ተዓሊምካ ነብስኻ፣ ወዲብካ ክትከይድ ከለኻ እቲ ዝሓሸ እዩ። ገብራይ ተወልደ ኣብ ሕምብርቲ ኣሎ፣ ናብ ገብራይ ደብዳቤ ክፅሕፈልከ ናብ ገብራይ ተወልደ ትኸይድ። ግን ፅባሕ ይብለኒ ኣኼባ ናይ ስምረት፣ ኣብዚ ክህልወና ስለ ዝኾነ ፅባሕ ባይቶ መልክዕ ስለ ዝኾነ ኣብቲ ኣኼባ ኣብኡ ኩሉ ሰብ ስለ ዝሳተፍ ንዕኡ ርኢኻ ውዒልካ ንገብራይ ተወልደ ትኸይድ ይብለኒ። እታ ናይ ስምረት ኣኼባ ዝተገብረት ጴጥሮስ ሰሎሞንኒ ስብሓት ኤፍሬም ዝመፁላ እታ ኣኼባ ብዕድል ገይረ ተሳቲፈ ብሓፂሩ ግን ኣነ ኣካል ናይቲ ዘተናታቶም ዘይኮነ ሰማዕቲ ከምቶም ገባር ሽማግለታት ዓዲ እንዲዮም እቶም ዳዓርቁ ነቲ ባይቶ ኣካይዶሞ። ስለዚ እታ ብዛዕባ ብዙሕ ክዛረቦ ዝኽእል ክህሉ ክእል እዩ። እንታይ ዓይነት እዩ እቲ ክትዕ ተኻይዱ ሽዑ ኣብ ምንታይ ከደምዲሞም? ግን ናተይ እታ መስመር ናተይ ድሕዛ ዓዲ ገብራይ መልኣከ ብዝሓበረኒ ዓዲ ገብራይ፣ ካብ ዓዲ ገብራይ ንሕምብርቲ፣ ሕምብርቲ፣ መን ሽሙ እዩ ተቐቢልኒ? ገብራይ ተወልደ። ገብራይ ተወልደ፣ ኣብ ዝርዝር ከይኣተኹ ፅቡቅ ገይሩ ብዛዕባ ሜዳ ሓቢርኒ፣ ከጋጥመኒ ክእል እዩ ዝብሎ እውን ኣብ ጉዕዞ፣ ፕራክቲካል እቲ ናይ ፋሉል ነገራት ሽዑ ለዓዓል ስለ ዝነበረ፣ እቲ ናይ ስምረት ሽማግለ ከዓ ሽዑ ውዕውዕ እዩ ነይሩ። ፕላስ እዚ ዑስማን ሳልሕ ሳበ ተፈልዩ ተብሂሉ፣ ጀብሃ ከዓ ተዛቲ ኣብ ካርቱም። ሕጂ ናይ ኦልሬዲ ምዚ ናይ ኮለል ኦልሞስት ዓመት እንዲ ሓሊፉ ኣብ ኮለል ከለኹ ጥራሕ ባይ ዳት ታይም፣ ጉባኤ ተወዲኡ ጥራሕ ዘይኮነስ፣ ምስ ሳበ ጀብሃ ኣብ ካርቱም ተዛትያ ተብሂሉ መዓት ክትዓት ዝካየደሉ ነበረ እዩ። ኣነ ግን እቲ ፅቡቅ ዕድል ካብዚ ዳርጋ ተኸዊለ ክብል እኽእል እየ። ምክንያቱ ሳሕል እየ ክኸይድ ካብዛ ደቂቕ እዚኣ። ስለዚ እቲ ኣብ ከበሳ ከጋጥም ዝኽእል ዝነበረ፣ ኣነ ክርድኦ ዘይክእል ነገራት ብዙሕ ሽግራት ንዓራግ ናብ ታዕሊም ከይደ ኣሕሊፈዮ። ካብኡ ደሓን ከም ሕቶ፣ ክትሓተኒ ትኽእል ኢኻ። መጀመርያ እዛ ናይ ስምረት ኣኼባ ዝተባህለት እንታይ ኣብ 76 እንድያ ነይራ? 76 መወዳእታ ገጹ። ስለዚ ኣብ ፍርቂ። ብኸመይ ተወዲኡ? እወ፣ ሽዑ እቲ ኣኼባ፣ መበል ካልኣይ ወይ ሳልሳይ ርክብ እዩ። እታ ናይ ህዝቢ ሽማግለ እያ ነቲ ውድባት ትፅውዖ ነይራ፣ ስመሩልና ኢላ። ካብ ሙሉእ ወረዳታት፣ ካብ ኩሉ ዓድታት ተኣከበት። ሕጂ ቅድሚኡ ኣብ በዓል ዴዳ ኹን ኣብ ገለ ኣኼባ ነይሩ፣ ወከልትኹም ሕሽኩም ምፁና፣ ክልቲኹም ውድባት ንናይ ስምረት ወከልትኹም ሕሽኩም ምፁና ኢላ። ሕጂ ብኡ መሰረት ክልቲኡ ውድባት ኣብ ዓዲ ገብራይ ንኽርከብ እዩ። ሕጂ እንታይ ኮይኑ፣ ምናልባት እቲ ታሪክ፣ ብካልእ ሰብ ከውርዮ ክእል፣ ኣነ እታ ባዕለይ ዝሰምዓ ብእዝነይ ዝሰምዖም ዝነበርኩ እንቶም ሽማግለታትን ክልቲአን ውድባት ዝምልሽኦን ዝነበራን እየ ክዛረብ። ሕጂ መምህር ገብራይ፣ በዓል ዓዲ ገብራይ፣ መምህር ገብራይ እዩ ኣቦ ወንበር ናይታ ሽማግለ ናይ ዓዲ፣ ናይቶም ገባር። ምስኡ ፅቡቅ ዕድል ገብረትንሳኤ ተወልደ ዝበሃል ምሳይ መማህርተይን ዓርከይን ኣብ ኣዲስ ኣበባ ዩኒቨርሲቲ ምክትሉ እዩ። ከም ዋና ጸሓፊ ናቱ ማለት እዩ፣ ምክትሉ ንበሎ። ናይታ ሽማግለ ናይ ሙሉእ ህዝቢ። ሕጂ ምስኡ ተራኺብና፣ መጀመርያ ረኺብኒ። ወዲ በኹረ ምዞም ጀብሃ ዲኻ ዘለኻ ብለኒ። እወ። እሞ ከመይ ደኣ ወደይ ሽማግለታት በቃ ወከልትኹም ኣቕርቡ ኢና ንብሎም ዘለና። ኣብቲ ቀዳማይ ኣኼባና ካልኦት ቀርቡ፣ ኣብ መሊሾም ካልኦት ቀርቡ፣ ገለ መለ ይብለኒ። ዎው፣ እሞ እዚ ገለ ነገር ኣለዎ ኢለ ተሰኪፈ። ሓቂ ዘረባ ብዙሕ ዝዛረቦ እኳ ኣይኮንኩን ብዛዕባ እዚ። ግን፣ ንፅብሒቱ እታ ኣኼባ ሰዓት 9 እያ ተጀሚራ። ምሸት እዮም መፂኦም ንሳቶም ኩሎም። ምሸት ነፀለኦም ክልቲኦም ተወንዚፎም ኣብቲ መዓት ህዝቢ እዩ ተኣኪቡ። ሽዑ መዓት ተጋዳላይ መዓት ህዝቢ እዩ። እታ ዓዲ ገብራይስ እንቋዕ ነፋሪት መፂኣ ኣይደብደበት ኢኻ ትብል። ሽዑ፣ ጴጥሮስ ሰሎሞን ስብሓት ኤፍሬም ከዓ መፁ። ክልቲኦም ከዓ ዝፈልጦም እዮም ኣብቲ ዩኒቨርሲቲ። ኢላ ወዲ በኩረ ተባሂሉ፣ ወዲ ኤፍሬም ኣክቲቭ እዩ፣ ዘዘራርብኡ። ዋ፣ ምስዞም ጀማል ኢኻ ዘለኻ ብለኒ። እወ፣ ሕጂ ጋሻ መፅእ ብሎ፣ ጋሻ ኢኻ ሽዑ እውን ተጋዳላይ ከማን ንነብሰይ ክብሎ ዝደፍሮ ኣይኮነን። ሕጂ እቲ ኣኼባ ትጅመር። እቲ ኣኼባ ብዓይኒ ናተይ ጥራሕ ግን ዝዛረብ ዘለኹ። እቲ ካልእ ሰብ ዝኾነ ክትርጉሞ ክእል እዩ በብናቱ። መምህር ገብራይ ክኸፍታ ከሎ ሓፃር መኽፈቲት እዩ ገይሩ። ብመሰረት ናይ ዝሓለፈ ኣኼባና ክልቴኽን ውድባት ነዚ ናይ ስምረት ኣኼባ፣ ንሕና ናይ ስምረት ንፅውዖ ኣኼባ ናይ ዓዲ ገብራይ ዕላውያን፣ ሕጂ እዚኣ ኣስተብህሉላ፣ ዕላውያን ወከልትኹም ሒዝኩም ክትመፁና ሓቲትናኩም። ብኡ መሰረት ካብ ወገን ተጋድሎ ሓርነት ኤርትራ ክጅምር፣ ነዛ ኣኼባ ናይ ስምረት ህዝቢ ዝፅዋዓ ዕላውያን ናይ ውድብኩም ተወከልቲ መፂኹም ዘለኹም ሓፈሉልና ብል። ሕጂ መፂ ዘሎ ነዚኣ ክመርሓ መልኣከ ተኽለ እዩ። ምስኡ ክልተ ሰብ መፂኦም ኣለዉ። ምናልባት ኣነ ድረሳዕ ወይ ደይፈለጥክዎም ገለ ክህልዉ ክእል እዮም። ምስኡ ወልደ ዳዊት ተመስገን እዩ መፂኡ፣ ኣብ ጎኑ ኮፍ ኢሉ ኣሎ። ምስኡ መን እዩ ሽሙ? ተወልደ ገለ ዝብልዎ ካድር፣ ዳሕራይ ንመጀመርያ ከማን ሽዑ ሪአዮ። ካብቶም እሱራት ዝወፁ 75። ሕጂ ተወልደ ገረዝግሄር። ድሓር ሰለስቲኦም ጠጠው ብሉ። ሕጂ እንድሕር እቲ ዛንታ ከዘንትወልኩም ኮይነ፣ እዛ ታሪኽ ኣነ፣ እቲ ኣነ ዝፈልጦ ታሪኽ ግን ዝዛረብ ዘለኹ። ሰለስቲኦም ጠጠው ብሉ። ሽዑ ብድድ ብሉሉ። ወከልቲ መፂኹም ዘለኹም ጠጠው በሉልና ኢሉ። ጠጠው ብሉሉ። ሕጂ ኣብዚ ሁጭ ኢሉ ዘሎ ሰብ መዓት ህዝቢ ገባርን ተጋደልቲ ተጋደልትን ከማይ ዝኾነ ሰብ እዩ። ተጋደልቲ ናይ ጀብሃ ኣብ ሓንቲ ዓቢ ካንሸሎ እዩ፣ ኣብ ሓንቲ ፀግዒኦም ኮይኖም ዘለዉ። እታ ሓንቲ ፀግዒ ከዓ ናይ ህዝባዊ ግንባር፣ ክልተ ጥራሕ እዮም ናይ ህዝባዊ ግንባር፣ ጴጥሮስ ሰሎሞን፣ ስብሓት ኤፍሬም ጥራሕ እዮም። ኢንፋክት ዳሕራይ ኣብቲ ኣናሊሲስ ከም ንሰምዖ ጴጥሮስ ሰሎሞን ጥራሕ እዩ ተወኪሉ በታ ውድብ። ስብሓት ኤፍሬም ዋሰኒዎ መፂኡ ዘሎ እዩ። ወትኤቨር እቲ ተልእኮ። ሕጂ ጀብሃ ጠጠው ምስ በለት እንታይ ይብሎም? ንበዓል መልኣከ ማለት እዩ፣ መምህር ገብራይ። እምበኣር ካብ ውድብኩም ነዚ ኣኼባ ናይ ስምረት ህዝቢ ዝፅውዖ ተወከልቲ ምዃንኩም ዕላዊ ወረቐት ኣቕርቡልና ብል። ሕጂ መልኣከ ተኽለ ይምልሽ፣ እንታይ ዓይነት ወረቐት ኢኻ ትደሊ ዘለኻ ብሎ። ዕላውያን ብውድብ ተወኪልኩም ከም ዝመጻኹም መረጋገጺ እየ ዝሓተካ ዘለኹ ብሎ። ሕጂ መግለጺ ይህቦ። ስምዓኒ፣ ንሕና ውድብ ተጋድሎ ሓርነት ኤርትራ ብወረቐት ብገለ ኣይኮነን ዝሰርሕ፣ ብጉባኤ እዩ ዝሰርሕ። ሃገራዊ ጉባኤና ኣብ 75 ወርሒ 5 ብዛዕባ ስምረት ዝምልከት፣ ነዚ ስምረት ሕጂ ተልዒሉ ዘሎ ብዛዕባ ስምረት ዝምልከት ዝኣወጆ ኣዋጅ ኣብ ሙሉእ ህዝቢ ኣሎ። ምስ ውድባት፣ ኩለን ውድባት ሓደ ሃገራዊ ዲሞክራሲያዊ ግንባር ውድብ ንክመስርታ፣ ኩሉ ውድባት ኣብ ሓደ ጉባኤ ብምውሃድ ደረጃ ሓሊፉ ኣብ ጉባኤ ኣትዩ ሓንቲ መሪሕነት ሓደ ሰራዊት ንክምስርት፣ እዚ ናይ ውድብና ኣብ ጉባኤ ዝወሰኖ ብኡ መምርሒ ኢና ንኸይድ። ብወረቐት ወይ ገለ ማለት በዚ ትብሎ ዘለኻ ኣይኮነን። ስለዚ ኣነ ብሓፂሩስ የብልናን እዩ ዝብሎ ዘሎ፣ ወረቐት የብልናን። ብሓፂሩስ ወረቐት የብልናን እዩ ዝብሎ ዘሎ። የብልናን ኣይኮነን ዝብሎ ዘሎ። እንታይ ወረቐቱ እዩ ትብሎ ዘሎ? ሕጂ ኣነ እቲ ዝበሎ ጥራሕ ዝዛረብ። ሕጂ ደድላይና እንዲና ክንዛረብ ካብኡ እኒው ረርእይቱ ሰብ ኣብ ክትዕ እውን ነእትዎ ኣይኮነን። ጥራይ ታሪኽ እየ ዝነግር ዘለኹ። ሕጂ መልኣከ ከምኣ ይምልሸሉ ንመምህር ገብራይ። ሕጂ መምህር ገብራይ ከዓ ይተርር ኣብኣ። እሞ ዕላውያን በቲ ውድብ ተወኪልኩም ከም ዝመጻኹም መረጋገጺ እየ ዝሓትት ዘለኹ ብሎ። ወልደ ዳዊት ብድድ ዝብል ሽዑ። ናይ ብሓቂ ሓሪቑ ወልደ ዳዊት። ኣነ እረኣየኒ ሕጂ ወልደ ዳዊት ኣብታ ደቂቕ እቲኣ። ብድድ ዝብል። ተወልደ ብእውነት ብህይወት ስለ ዘሎ ጽቡቅ ገይሩ ክገልጸልና ምኸኣለ ዝገለጸሎም ብዙሓት ሰባት እውን ህልዉ። ኣነ ሕጂ እቲ ከም ተራ ሰብ ጥራሕ ተዓዛቢ ኮይነ ዝሪኦ ዝነበርኩ እዩ። ሽዑ ወልደ ዳዊት፣ ስማዕ፣ ውድብና መጻወቲ ኣይኮነን ብሎ። ውድብ ተጋድሎ ሓርነት ኤርትራ መጻወቲ ኣይኮነን። ሕጂ ንስኻ ንኣባል ፈጻሚ ሽማግለ ሲ እንታይ ወረቐት ትሓቶ ኣለኻ ዓይነት፣ እጂ ቃል ብቃል እኳ ተዘይኮነ፣ ንኣባል ፈጻሚ ሽማግለ ናይ ውድብ ተወኪሉ ዝመጸ፣ ንስኻ ኣብ ከምዚ ተዋጥሮ ዓይነት ይብሎ። ላክሊ እታ ነገር ቴንሽን ኣብ ትሕዘሉ እዋን ካብቶም ሽማግለታት ኣነ ዝርድኣኒ ሕጂ ሓደ ካብቶም ሽማግለታት፣ "ዋ፣ ስማዕ፣ ንዕኦም ሓቲትካዮም ኣለኻ፣ ናብቶም ካልኦት ሕለፍ፣ ናብቶም ሓደ ሕለፍ" ይብሎ። እዚኣ ዓሪቓ ኣነ ብል ኣብታ እዋን፣ ኣብታ ደቂቕ እቲኣ። ሽዑ፣ እምበኣር ብወገን ህዝባዊ ሓይሊ ኤርትራ ግንባር ከዓ ተስኡልና ብሎ። ጴጥሮስ ሰሎሞን ትስእ፣ ሽዑ ሓንቲ ወረቐት ካብ ውሽጢ ጅቡእ የውፅእ። የንብባ። ብመሰረት ኣብ ከምዚ ቦታ እታ ዝክራን እየ ኣብ ሳሕል ዝገበርዎ ኣኼባ፣ ተገብረ ኣኼባ፣ ውድብና፣ ንናይ ስምረት ሽማግለ ከም ዝመሪፁ፣ 70 ዝኾኑ ኣባላት ዝተሳተፍዎ፣ ደሓር ካብኣቶም ተመረፅና ኣሽማት ዝርዝር ባዕላ ኣልኣሚን ገለ ዘለዎ ምዃኑ ዝክር። ሕጂ ዳሕራይ ክንፈልጦ ኣልኣሚን እኳ ኣይኮነን፣ ዓሊ ስዒድ፣ ዘለዎ ሊስታ ምዃና፣ ግን ኣብ መንገዲ ኣብ ጉዕዞ ከለና ይብል፣ ኣብ ዒላ በርዕድ ኲናት ስለ ዘጋጠመ እቶም ብጾትና ኣየርከቡን ኣለዉ። ኣነ ግን ካብቶም ተወኪሎም ዘለዉ እኒሀለ ወረቐትና ብል። ሕጂ፣ እ? ኖ፣ ሓደ ሰብ ኣትዩ እናዘረበ ኣሎ። ቀጽል። ሕጂ፣ ነዚኣ ምስ ኣለና ወረቐት ትብሎ ኣሎ ብሓጺሩ። ድሓር፣ ኣብ ኣርእስቲ ኣትዉ እሞ ብወገን ተጋድሎ ሓርነት ኤርትራ ሕራይ ድሓን፣ ብወገን ተጋድሎ ሓርነት ኤርትራ ኣብዚ ንሕና ጻውዒት ጌርናዮ ዘለና ናይ ስምረት ጉዳይ ውድባዊ መርገጽኩም እንታይ ምዃኑ ግለጹልና ብል። መልኣከ ተር ኢሉ ካብታ ናይ ካልኣይ ሃገራዊ ጉባኤ ውሳነ ጀሚሩ ኣብ ካርቱም ዘተ እውን ከም ተገብረ ኦሬዲ ናይ ካርቱም ዘተ ግን ክልቲኦም ውድባት ከም ዝነጸጎ፣ ውድብ ህዝባዊ ሓይልታት ናይ ሜዳ ከም ዝነጸገቶ ይገልጽ። ብኡ መሰረት ከዓ ፈጻሚ ሽማግለ ግድላዊት ባይቶ ተኣኪቡ ኣብ ሳልሳይ ካልኣይ ስራሕ፣ ከምኡ ዓይነት እዩ ዝገልጾ። ኣብ ኣኼብኡ ነዚ ጉዳይ እዚ፣ ከም ፍታሕ፣ ኣውጅዎ ዘሎ እንተ ደኣ ክልቲኦም ውድባት ተሰማሚዐን፣ ነቲ ኣብ ካርቱም ተሰማምዓኒ እንድሕር ተሰማሚዐናሉ ብምውሓድ ደረጃ ሓሊፍካ ሃገራዊ ጉባኤ ጌርካ ዝብል ክንቅበሎ ቁሩባት ኢና ንሕና። እንተ ደኣ ክልቲአን ብዕላዊ ተነጻጊገን ኮይነን ኣብ ህዝቢ ከዓ እንተፍሊጠን ትብል ኣላታ። ኣብ ህዝቢ እውን እንተ ደኣ ኣዊጀን ነንሕና ውድብ ኢና ጌርና እንድሕር ኢለን እዩ ዝብል ዘሎ ብካልእ ኣዘራርባ ኮይኑ ዝስምዓኒ። ምስ ክልቲአን ክንዛተ እውን ቁሩባት ኢና። ሽዑ ጴጥሮስ ሰሎሞን እዩ መልስታት ዝህብ። ረእይዎ በሉ። ነቲ ካርቱም ተዛተይዎ ምስ ድሓርሓር ጋሻ ብምዃነ ኣነ ብእውነት እዚኣ ከምዛ ስሕቃ ዘለኹ እየ ብውሽጠይ ገሪምኒ። እንታይ ዓይነት ምክርኻር እዩ ኣብ ነንሕዶም፣ ክብል ጀሚረ። ሶፊስቲኬሽን ሕጂ ካልእ ኣርእስቲ እዩ። ሕጂ ካልኦት ቨሪ ሶፊስቲኬትድ ዝኾኑ ሰባት ድላዮም ገይሮም ክገልፅዎ ይኽእሉ እንዲዮም ነዚ። ኣነ ግን the simplest እየ ትነግረኩም ዘለኹ። እቲ ሓቂ ከዓ ንሳ እያ፣ either we like it or not። So፣ እታ ነገር ብኣኣ በትን በትን ክትብል ክትላኻኻዕ ሓንቲ ነገር ከይተወሰነ ከሎ ዳርጋ ግዜ ነዊሕ ወሲዱ። ኣንታ ኣብሉ እቶም ሽማግለታት ክንዓርቆም ዲና መፂና ወይስ እንታይ እዩ? ስለዚ ንበይኖም ንርከቦም፣ ንበይኖም ንርከቦም እብሉ። ሽዑ ንበይኖም ከይዶም ረኽብዎም። ምሸት መምህር ገብራይ ኣብቲ ጎልጎል መፂኡ ኩላ ሰብ ፅበያ ዘላ። ኣብቲ ጎልጎል መፂኡ ንበይኖም መረባዕ ካልእ ወሲዶም እዮም ረኺቦሞም። ኣብቲ ጎልጎል መፂኡ እምበኣር ሓደ ምርዳእ ጌርና ኣለና። ቀጻሊ ኣኼባ ዕለት ክንድዚ ኣብ ሓሰረ ልቦዶ ኣብ ገለዶ ክህልወና እዩ። እቲ ነንሕዶም ግን ኣሰማሚዕናዮም ኣለና። ዘየድሊ ፕሮፓጋንዳን፣ ምትህርራምን ክላይ ከይገብሩ በዚ ተሰማሚዕና ኣሎና ኢሉ ንምሸቱ ተወዲኣ እታ ጉዳይ። ጉዕዞ ግርማይ ኦኬ። ቦኽረ ከዓ ብዓዲ ገብራይ ገይሩ ንሳሕል ከይዱ ሕጂ ኦኬ። ይቐጽል። ኣበይ እያ ነይራ እዛ ኣኼባ? ኣብ ዓዲ ገብራይ። ዓዲ ገብራይ። ኦኬ። እምበኣር ኣብ ዓይና ከነጠጠው ክነብሉ ምሸት። ኣብ ላይን ኣቲኹም ዘለኹም መን ክብል? ኣታ ናዚ ሓወይ ኣነ ተስፋ ልደት እየ። ትህበኒ? ሕራይ፣ ሓደ ደቂቕ፣ ክልተ ደቂቕ ክበካ እየ፣ go ahead። ኦኬ፣ የቐንየለይ። ኦኬ፣ ቦኽሪላ። ኦኬ፣ ብጣዕሚ ጽቡቕ። ኣነ ምሳኻ፣ ፍልልይ የብለይን። እቲ ንስኻ ትዛረቦ ዘለኻ፣ እቲ ኦፐሬሽናል ኣብ ቅድሜኻ ዝረኣኻዮን ዝወዓልካዮን ዘሎ እዩ። ብድሕሪኡ ዘሎ ግን፣ ክህልወኒ ይኽእል ስለ ዝኾነ እየ ዝዛረብ ዘለኹ። ኣብቲ ናይ ጀብሃ እንታይ ኢላ ኣብ ካልኣይ ሃገራዊ ጉባኤ ትበሃል፣ ኣነ ሓደ ካብቶም 12 ናይ ጀብሃ ኣብቲ ጉባኤ፣ ደምዳሚ ወይ ከዓ ናይቲ፣ ብኸመይ ተደምዲሙ ናይቲ ቮቲን ኮሚሽን ዝነበርኩ ሓደ እየ። እንታይ እዩ? ብኸመይ እዩ ተመሪፁ? እየ። ሕጂ ብድሕሪኡ ዘሎ ክዛረበሉ እንተ ደኣ ኮይነ ኣነ መወዳእታ ይብሉ። I don't think ግዜ የብልናን ተስፋ ልደት። እወ፣ ቦኽሪላ ግን እዚ ተምፅኦ ዘለኻ ነጥብታት ብጣዕሚ ፅቡቕ እዩ፣ የቐንየለይ። ግን ብድሕሪኡ ክዝንትኖ እንተ ደኣ ኮይነ ኣነ፣ እንታይ ምኽብል እየ ኣነ? ባዕሉ ቮሉም ኤንድ ቮሉምስ እዩ፣ ፍሉጥ እንድዩ። ኦኬ፣ ተስፋ ልደት ግዜ እውን የብልናን። ኣብቲ ጉባኤ ከምዚ ኢላ ወሲና፣ ከምዚ ኢላ ገይራ፣ ከምዚ ኢላ ገለ ትበሃለሉ። ኣብኡ ነይረ ምስ መልኣከ ብፀፀር ተመሃራሪምና ኢና። ኣነ ፀር ደርቤለ ብፀፀር። ኦኬ፣ ተስፋ ልደት። ፀፀር ሃሪመዮ። ሓቅኻ ኢኻ። ንመልኣከ። ተስፋ ልደት፣ ኣብዚኣ ጠጠው ከብለካ ግዜ ወዲኤ ሕጂ። የቐንየልና። መጽ ዘሎ ሰንበት ንቕጽሎ ስለ ዝኾንና ከዓ ሽዑ እተው። ኦኬ። ኦራይት። ታንክ ዩ። ኣብ ላይን ጠጠው ኢልካ ዘለኻ ነዊሕ ግዜ መን ኢኻ? ካብቶም ዘይትሰምዑኒ እዩ። ላይን ኣብያትካ እያ። ደሓን፣ ደሓን ግርማይ ስቕ ንበል። እዚኣ ነጥፍኣ። ክቡራን ሰማዕትና፣ እነርኩም እምበኣር ዳርጋ ሕጂ ኣብቲ ምዝዛም ናይዚ ጉዳይ ናይ ሕቶን ርእይቶን በጺሕና። ምናልባት ንሓደ 5 ደቂቕ በታ ትከኣል ስልኪ እንተ ደኣ ደዊልኩም፣ ካልኣይቲ ላይን፣ ቀዳመይቲ ላይን እስርሓ እየን። እዛ ሕጂ ትድውል ዘለኻ ሰብ ግን ፈጺመ ሰምዓካ ኣለኹን። ተረባሪብና ኢና፣ ኣይክልዕላን እየ። እንታይ ክብል እየ ደልየ ብሓጺሩ፣ እዚ ግርማይ ዘልዕሎ ዘሎ ቶፒክ ወይ ዝሃበና ገለጻ ገዛ ርብዑ ከማን ኣይተለዓለን ዘሎ ሕጂ። ኣብቲ ናይ መእተዊታት ጥራይ ኩሉ ግዜ ተወዲኡ፣ ኣብ ቀጻሊ ሰንበት ከኣ እቲ ዝቕጽል ናቱ ናይ ሜዳ ጉዳይ ከም ወታደር፣ ከም ተጋዳላይ ዝወዓሎ ውዕለትን ገለን ክንዛረብ ኢና። ዝኾነ ኮይኑ ግን እዚ ሕጂ ንሱ ዝዛረቦ ዘሎ ሓበንን ኩርዓትን ናይቶም ሓርበኛታት ናይ 60ን ናይ 70ን እዩ። ዋላ እቶም ቅድሚኡ ዝነበሩ እውን ገለ ገለ ሰባት፣ ኣፎም ብዝሃቦም እንታይ ኢኹም እሞ ጌርኩም ንስኻትኩም ዝብሉና ኣለዉ። እቲ ንሕና ዝዘራእናዮ ዘርኢ ሕጂ ፈርዩ ቅድም ነጻነት ኣምጺኡ፣ ሕጂ እውን እንተኾነ መንእሰይ ናትና ዝመሃሮም ዘይብሎም ከም ዕዉራት ተዳጒኖም ዝነበሩ ውሽጢ ሃገር ብዛዕባ ጀብሃ ይኹን ብዛዕባ ታሪኽ ናይ ጀብሃ ይኹን ታሪኽ ናይ ኣቦታቶምን ኣቦሓጎታቶም ከይፈለጡ ሃጽ ኢሎም ኣብ ወጻኢ ዝመጹ፣ ኣብዚ ሰዓት እዚ እቲ ጅግንነት ናይ ኣቦታቶምን ኣዴታቶም ኣይፍለጡ ደኣ እምበር፣ እቲ ደም ኣብ ነፍሶም ስለ ዝጸረጸ እንሀለ ብናቶም ተበግሶ ጠጠው ኢሎም ንኣሕዋቶም ክከላኸሉ ይረኣዩ ኣለዉ። እሱራት ናይ ሊብያ፣ እሱራት ናይ ግብጺ፣ ስደተኛታት ናይ ኢትዮጵያ፣ ከም ዝኣመሰለ ዝገብሩ ዘለዉ፣ እቲ ጅግንነት ናይ ኣቦታቶምን ናይ ኣቦሓጎታቶምን ኣብ ደሞም ስለ ዝሰረጸ ደኣ እምበረይ ዝመሃሮም ሰብ የብሎምን። ስለዚ፣ ሃሎ። ሃሎ፣ እስከ ጽናሕ። ሃሎ፣ ፋዚ፣ መርሓባ። ሃሎ፣ ዓሊ ዓንተር። እወ፣ ምስ መልኣከ ዝነበሩ ወልደ ዳዊትን ተወልደ ገረዝግሄር ኢሎሞ፣ ገረዝግሄር ተወልደ እዩ። ምስ መልኣከ ዝነበረ እወ፣ ሽዑ ሕጂ ልክዕ፣ ካናዳ ልክዕ። ኣሎ። ገረዝግሄር ተወልደ፣ ሶሪ። ገረዝግሄር ተወልደ እዩ። ኦኬ። እቲ ናይ ልክዕ፣ ስምዒት ልክዕ፣ ዝነበሮ ገረዝግሄር ተወልደ እዩ። ኣታ ጫውጫው እዚ እንዴት ኣብ ካናዳ ድዩ ገለ ዘሎ? ፕሊስ፣ ፕሊስ፣ ኣብ ካናዳ፣ ኣብ ሳስካችዋን ኣሎ ገረዝግሄር ተወልደ። እወ። ኣብ ካናዳ፣ እቲ ኣብ ናይ ስምረት ሳስካችዋን ኣሎ። ዝነበሮ ከዓ 20 ጥቅምቲ እዩ፣ ዕለት። እ? 20 ጥቅምቲ። ኦኬ። 20 ጥቅምቲ። ኦልራይት። ታንክ ዩ፣ ወዲ ጽቡቕ። ዓንተር። ልክዕ፣ ልክዕ። መርሓባ። ታንክ ዩ። ኣብ ላይን ዘለኻ ጽቡቕ፣ ሕጂ መን ብጣዕሚ። ክብል? ኣይ፣ ሰላም ናስ። መርሓባ፣ መን ክብል? ናስ፣ ሰምዓን ዘለኻ? እወ፣ ሰምዓካ ኣለኹ፣ መን ክብል? ኣነ ሓይለ ኣቤ፣ ግን ሰምዓካ ኣለኹ ኣነ። ኣነ ሰምዓካ ኣለኹ። ተዛረቦ። ተዛረብ። ተዛረቦ። ቀጽል ደሓን። ግርማይ፣ ኣነ ግርማይ ሰምዓካ ኣለኹ። ኦኬ፣ እወ፣ ተዛረብ፣ ተዛረብ፣ ንሰምዓካ ሓይላ። ኣለና፣ ፕሊስ። ሰምዓኒ ኣሎ? ሓይላ ኣብ ደሓን ተዛረብ። ናዛ እታ ቴሌፎን ኣይትሰርሓሉን እያ ዘላ። ተዛረብ፣ ሰምዓካ ኣለና ኩልና። ኦኬ፣ ኦኬ። ኣነ እቲ ዳርጋ ደሓን ተመላሊስኩም፣ ስታይል ሽሙ ጌርኩም እምበሪ። ካብቲ ትብሎ ዝነበርካ ዓንተወይ፣ እታ ናይ ገረዝጊያር ተወልደ እኳ ሕጂ ኣድማ ሓደ ኣቢልካ። እቲ ብርሃነ ዝበልካዮ፣ እቲ ብሶማል ዝኸደ ኸዓ ብርሃነ መስፍን፣ ሕጂ እታ መጽሓፍካ ክሪኦ ጸኒሐ፣ ብርሃነ መስፍን እዩ። ብርሃነ መስቀል ናይ ወያነ ብርሃነ ካርሎ ዝበሃል እዩ። ኤኒወይ፣ ደሓን ብርሃነ ካርሎ ዝበሃል ኣብ ፍሬንች ኮሌጅ ዝመሃር ዝነበረ እዩ። ምስ በዓል ጴጥሮስ ሰሎሞን፣ ምስ በዓል እቶም ካልኦትን ብሶማል ገይሮም ዝኸዱ ብርሃነ ካርሎ ዝበሃል ፍሬንች ስኩል ዝነበረ እዩ። ኦኬ። እወ። ቀጽል ደሓን። ካልእ ሓንቲ ኣብታ ናተይ ሕቶ ኣብታ ናይ ላቭ ስኩል እያ ነይራ። ሕጂ ግን፣ I don't know፣ ግዜ ኣለካ ድዩ የብልካን። እቲ ናይ ላቭ ስኩል ሲ ብሕርያ ድዩ ዝውሰድ ነይሩ ወይስ፣ you know፣ ኣይሰማዕካዮን። እዚ ዝተገልጸ ኢኻ ትሓትት ዘለኻ። ኦልሬዲ ተዛሪቡ እዩ። ኩሉ ተምሃራይ ጽቡቕ እያ ደሓን። እወ፣ ቀጽል። ንዓ ንምባል እያ ነይራ። ካልእ ድማ ሓንቲ ንናዝ ክብሎ ዝደሊ፣ እቲ ታሪኽ ሕጂ ንኣብነት ብናይ ጋሻኻ፣ ሕጂ ብናይ ግርማይ እንድያ ዘላ፣ ግርማይ እታ ውዕለቱ፣ እታ ኣካይድኡ፣ ገለ መልታት ብምልኣት ክገልጸልና እዩ። ክገልጸልና ከ ኣሎ፣ which is good። ካብኡ ሓሊፉ ግን ምናልባት ንዘረባ ዘረባ ምጾ እንድዩ ዝበሃል፣ ከምታ ዓንተወይ ተበጊሳ ዝነበረት፣ ኮሚታት ክመጽእ ስለ ዝኽእል ኣብ መንጎ ክዝረብ ይከኣል እዩ። ነቲ ዕዱም ግን ዝምልከቶ ነገር ኣይኮነን ማለት እዩ። ግን እታ ሓንቲ ግናይ እንታይ እያ? We have a good and bad and ugly history። እቲ ጸጽቡቑ ክንዛረበሉ ጽቡቕ እዩ፣ መምሃሪ ክኸውን። እቲ ሕማቕ እውን ክንዛረበሉ እውን ጽቡቕ እዩ፣ እንደገና መምሃሪ ክኸውን ማለት እዩ። ነዚ መጻኢ ኦኬ፣ ኦኬ። እንተዘይኮይኑ፣ ከም ዘይነበረ ጌርካ ምቕራብን ወይ ንሰብ ምዝላፍን ናብቲ ናትካ ዘይሰማማዕ እንተ ደኣ ኮይኑ፣ you know፣ ዋላ ብቃልዕ ኣይትዘልፎ፣ ግን ሓይለ ኣብ፣ እቲ ኣብ ዘለፋ ዝኣተወ ነገር የለን፣ በጃኻ። እንተ ንቁጠብ ምሓሸ ይብል ኣነ። ኦኬ፣ thank you ሓይለ ኣብ። Last person፣ ናይ መጨረሻ ሰብ ዘለኻ መን ክብል? Come on please፣ ኣእትየካ ዘለኹ ብላይን። ኣብ ላይን ዘለኻ? ኣብ ላይን ዘለኻ መን ክብል? ሰምዓን ዘለኻ? Alright። ሄሎ። ጽቡቕ ለይቲ። ሕጂ እዚ ታሪኽ እዚ ንዓና ንደቅና፣ ንሕና እውን ከምኡ ዘይንፈልጦ ንመሃር ኣለና። ከምዚ ሕጂ ሓደ ሓደ ሕቶታት ዝዛረብዎ ዘለዉ ጠጥዑሙ ጥራይ ክዝረብ ወይ ገለ ኣይኮነን። እቲ ዘሎ ፋክትስ ሓቂ ንምጽራይ እዩ ድምፂ ኤርትራ ናብዚ ጠጠው ኢሉ ዘሎ። ወዲ ሰብ ከኣ ናቱ ርእይቶ ክህብ ናይ ግድን እዩ። ክሰማማዕ ድዩ ምስ ጋሻ ኣይሰማማዕን ዝኸኣልእ ጉዳይ እዩ። እቲ ጋሻ ከይምልሶ ክእል፣ ክምልሶ ክእል ነቲ ጋሻ ጉዳይ እዩ። ኦኬ፣ መጨረሻ ሰብ ኣብ ላይን ዘለኻ መን ክብለኒ? ኣነ ተስፋ ልደት እየ፣ ናዝ ሓወይ። ኦኬ፣ ተስፋ ልደት ግዜ የብለይን፣ ሕጂ እውዳእ ኣለኹ። እወ፣ እወ፣ ወዲኤ፣ ኣነ እኮ እቲ ዘቕረብካዮ ብጣዕሚ ኣገዳስን ክብረት ዘለዎን ዛዕባ ኣልዒልካ እንዲኻ ትዛረብ ዘለኻ፣ ከመስግነካ ስለ ዝደሊ እየ። Thank you። ናይ መጨረሽታ መን እዩ ዝድውል ዘሎ ስለ ዝበልካ፣ እወ። ኩሉ ገዲፈ ከመስግነካ ይደሊ። ኣይ፣ thank you። እዚ ሃገራዊ ግደ እዩ ንዓይ፣ ምስጋና ዘድልዮ እወ፣ ኣይኮነን። ሃገራዊ ግዴኻ እዩ። እቲ ያ። ናትካ ርእይቶ ብዘየገድስ፣ እንታይ እቲ ትሕዝቶኻ ወይ እንታይ እቲ ረኣያኻ ብዘየገድስ፣ ግን ብሃገርካ ተገዲስካ፣ ብህዝብኻ ተገዲስካ፣ ነዚ ተበርክቶ ዘለኻ ዕድመ፣ I admire፣ የቐንየልና። ኣይ፣ thank you። ስለዚ፣ ቀጽሎ። ግን፣ እንታይ ክብል ዝደሊ፣ ኣብቲ ናይ ኩሉ ኣረኣእያን ተንቲንካ እንታይ እዩ ዝበሃል ብዘየገድስ፣ ግን ነዚኣ ፍኒስትራ እዚኣ ምኽፋትካ የቐንየልና። Alright። የቐንየልና። Thank you፣ ኦኬ። Thank you። እዛ ከዓኒ ኣነ ኣይከታተለካን እየ፣ ምኽንያቱ ይገፍዓኒ ሓንሳ ሓንሳብ። ኦኬ። ግን እዚ ሓወይ በኹሪላ ስለ ዝዓደመኒ እዚኣ ኣትየ ማለት እዩ። Alright። ዓዲም ከዓኒ የቐንየለይ። ስለዚ ጽቡቕ ኢኻ ትገብር ዘለኻ፣ ግን ከዓኒ ሓንሳብ ሓንሳብ፣ ቅድሚ ኣብ ከምዚ ምዕዳምካ ገለ ንገሊኣቶም ሕሹኹም ምባል ኣበይ ገጽካ ኣንፈት ከተትሕዞ። ምኽንያቱ ሓደ ነገር ይረዳእካ ኣይረዳእካ፣ ዋላ እውን ኣነ ንእትብሎ ሓዊ ከባርዕ ስለ ዝኽእል፣ ከጓናጽ እውን ስለ ዝኽእል ጥንቃቐ የድልዮ። ኦኬ። ጥንቃቐ የድልየና። ኣብዚኣ ጠጠው ክብለካ እየ፣ ሰዓተይ ኣኺላ። ውጥጥን ኣሎ ኣልግስ እንዳበሉ። ጥንቅቕ ኢልና ነቲ ክንዛረቦ ያ። ንደሊ ክንጥንቀቕ ኣሎና። ኦኬ፣ ኣይ ቴንክ ዩ ተስፋልደት። ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ክንወግእ ኢና። ወዲ ቦኽረ፣ እዛ ሙዚቃ እዚኣ ንዓኻ እያ። ከም ተቓላሳይ፣ ከም ወዲ ሓረስታይ፣ ከም ተምሃራይ፣ ከም ተጋዳላይ፣ ሕጂ ኸኣ ኣቦ ሓጎ ምዃንካ ንኹሉ እንቋዕ ኣርከብካሉ።